ህዝቢ ኣምላኽ ሰላም ንዓኹም ይኹን። ጎይታ ኣብ መንጎና ስለ ዘሎ ደስ ይበለና። ህልውንኡ ሕጂ ስለ ዝተሰማዓና፣ ስለ ዝፈለጥናዮ፣ እግዚኣብሔር ኣብ መንጎና እንድሕር ኣልዩ ኸኣ ኩሉ ክኸውን እዩ። እግዚኣብሔር ከኣ ፍጹም ኣምላኽ፣ እሙን ኣምላኽ። ሰብ እኳ ድእመን። ከመይ ገይረ ክጅምር ኢለዮ ሎም መጀመርያ መዓልቲ ሲ ኣብታ ዘፍጥረት ምዕራፍ 1 ኺድ ኢሉኒ። ኣብታ መጽሓፍ ትጅመረላ። እቶም ትኽእሉ እስከ ሓፈሉ እሞ። እግብኦ እንዲ ዛዕባ ኣምላኽ። ኢየሱስ ንዘለኣለም ጎይታ እዩ። ብጸሎት መንፈስ ንኹን እሞ። ዘፍጥረት ምዕራፍ 1 ቁጽሪ 1ን 2ን ኩላህና ንፈልጦ ኢና፣ ግን እግዚኣብሔር በዚ ቃል እዚ ክጅምር እዩ። ጥራሕ ንእመን። ንዑ ደሊና ኢና መጺእና። ንሕና ሻምብቆ ኢና፣ ንሕና ቦምባ ኢና። እቲ ማይ እዩ እቲ ምስጢር፣ እሱ እዩ እቲ ህይወት። ስለዚ ንዑ ኢና፣ ነቲ ማይ ኢና ንርኢ። ኣብ ዘፍጥረት ምዕራፍ 1 ቁጽሪ 1ን 2ን ብስም የሱስ ክርስቶስ ከንብበ። ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ ድማ በረኻን ጥራያን ነበረት። ጸልማት ከኣ ኣብ ልዕሊኣ፣ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣምላኽ ከኣ ብርሃን ይኹን በለ። ብርሃን ኮነ። ብእምነት መንፈስ ኣምላኽ ኣብ ልዕለይ እዝንቢ ኣሎ በሉ። ኣነ ረኣየኒ ኣሎ ከምዚ ካፍያ ማይ ኣብ ልዕሌኹም። ሕጂ በዚ ሰዓት እዚ መንፈስ ኣምላኽ ኣብ ልዕሌኺ እዝንቢ ኣሎ። እቲ ደሊኽዮ ዝመጻእኪ መንፈስ መልሲ ክህበኪ ኣብ ልዕሌኺ ኣሎ። ሓኪም መርድእ ከስምዕ ከሎ ንሱ ብስራት ከስምዓኪ ኣብ ልዕሌኺ ኣሎ። ኣብ ልዕለይ ኣሎ በልዎ። ይሰማዓና። መንፈስ ኣምላኽ ብርግጽ ኣብ ልዕለይ ይሰከፋል። ይትረፍ ይትረፍ ብወዱ ዝዓደገና ነታ ባዶ መሬት እኳ ኣብ ልዕለያ ይዝንቢ ነይሩ። እስኺ ግዳ ብጻዕሪ መስቀል ዝተወለድኪ፣ ዋጋ ዝተኸፍለልኪ፣ ኣብ ልዕሌኻ ኣሎ። እዝንቢ ኣሎ። ኣዕጽምትኻ ክትንክፍ፣ ደምካ ከጽሪ፣ ካብ ጽፍርኻ ክሳዕ ጸጉርኻ ክበጽሓካ። ሃሌሉያ! ኣብ ልዕሌኹም ረኣየኒ ኣሎ። ካፍያ ረኣየኒ ኣሎ። እቲ ጸልሚቱ ዝነበረ ደመና ማይ ከፍስስ ከውርድ ኣብ ልዕለይ ኣሎ በልዮ። ኣመን ኣብ ልዕለይ ኣሎ። ናይ ክብሪ ጋሻና መጺኡ ኣሎ እሞ፣ ሃሌሉያ፣ ክብሪ ንኣምላኽና ይኹን። ኣብ ልዕለይ እወ እልልታ ግብኦ፣ ተመስገን ግብኦ፣ ኣብ ልዕሌኺ ኣሎ። መልሲ ክህበካ ኣብ ልዕሌኻ ኣሎ። ዝተዓጽወ ክኸፍተልካ ኣብ ልዕሌኻ ኣሎ። የማናይ ኢድክኹም እሞ ኣልዕሉ። መኽፈቲ ተዋሂቡኒ በሉ እስከ። ንየማን ንጸጋም ዓዲ ምድላይ ኣይኮነን። ኣብ ኢድኪ ሕጂ ኣብ ልዕሌኺ ዘሎ የሱስ ጎይታ እዩ። እሰማዓና እስኪ ከምዚ ንዓይ ድስማዓኒ ደሎ። ጳውሎስ፣ ፓስተር ሲ እቲ ሙቐት ተሰማሚዕዎ ኣሎ፣ ግን እሱ ጥራሕ ኣይኮነን። እቲ ብልዕለይ ዘሎ መንፈስ ቅዱስ፣ ሕጂ ብልዕሌኹም ዘሎ መንፈስ ቅዱስ ንሱ እዩ እቲ ዋና። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይሰርሕ ኣሎ። መልሲ ክህበካ፣ በየን እየ ዝወፅእ፣ በየን እየ ዝኣቱ፣ መልሲ ክህበካ። እዚ ነገር እዚ ከመይ እዩ ዝፍታሕ? ክፈትሓልካ። ሓቲትካ እንታይ ክብለኒ ኢልካ ዝመጻእካ ኣብ ልዕሌኻ ኣሎ። ኦ ሃሌሉያ፣ ሃሌሉያ። ነመስግነካ ኣለና ኣቦና፣ ክብሪ ኩሉ ንዓኻ ይኹን። ሰላም ኢየሱስ ምሳና ስለ ዘለኻ፣ ሕጂ ካብቲ ንሓስቦን ካብቲ ንግምቶን ንላዕሊ ክብርኻ ስለ ትገልጽ፣ ክብሪ ኩሉ ንዓኻ ይኹን። ግዜኡ ኩሉ እስኻ ተረከብ። ሰብ ኣይዛረብ፣ እስኻ ጥራሕ ተዛረብ። ሰብ ኣይሰማዕ፣ ልማድ ኣይሰማዕ፣ ሓድሽ ነገር ኣብ ልዕሌና። ነዚ ብልዕሌና ዘሎ ናሕሲ ከፊትካ ሰማያዊ ነገርካ ኣብ ልዕሌና ከተፍስስ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ፣ ኢየሱስ ጎይታ፣ ኢየሱስ ጎይታ። ኣሜን፣ ኣሜን፣ ኣሜን። እትንክፈኩም ኣሎ፣ ራእየኒ ኣሎ። ኣእዳው ዝርጋሕ ኣሎ። እግዚኣብሔር ይመስገን። ፍትሕ ትሕ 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 ክብል እረአ ኣለኹ። ዝተኣስረ ክፍታሕ። ሃሌሉያ። ክብሪ ንዓኻ ይኹን ጥዑም ኣቦ። ማኣዲ ቃልካ ክትምግበና፣ ድምፅኻ ከተስምዓና ኣብዚ ግዜ ዘለኻ እሞ ልብና ከፊትና እግዚኣብሔር ኣቦ፣ ከምቲ ትግብኣና በቲ ዝሃብካና ጸጋ ብፍርሕን ብቅድስናን ክትሰምዓካ ኸዓ እግዚኣብሔር ኣቦ ሓግዘና። ብልማድ ከይንሰምዓካ። ዓርቢ ስለ ዝኾነ ኮንፈረንስ ስለ ዝተመደበ ኣይኮነን፣ ንስኻ ስለ ዘለኻ። መንጎና ሕጂ ይዘንብሎ ጎይታ መንፈስ ቅዱስ። ሃሌሉያ። ዋው፣ ኢየሱስ ጎይታ። ሃሌሉያ። ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ኢየሱስ ጎይታ። ሃሌሉያ። ሸውዓተ ግዜ ኣብቲ ዮርዳኖስ ጥለቕ ኢልዎ። እትጠልቁ ኣለኹም ኣብቲ መንፈስ ቅዱስ ሕጂ። እትጠልቁ ኣለኹም ኩሉ። ሃሌሉያ። ክነጽህ ክጸሪ። ኢየሱስ ጎይታ እዩ። እስከ ሸውዓተ ግዜ በሉ። ዓው ኢልኩም እስከ በሉ። ድገሙ እስከ። እረግፍ ኣሎ፣ እረግፍ ኣሎ፣ እወድቕ ኣሎ። ኣጎቢጡኪ ተሸኪመዮ ትብሎ። ኦ ሃሌሉያ፣ ሃሌሉያ፣ ሃሌሉያ። በሉ ሸውዓተ ግዜ እሞ በሉ። ኣምላኽ ይባረኽ። ኣምላኽ ይባረኽ። በርባዕተ ማእዝን እግዚኣብሔር ስልጣን ዘለዎ ኣቦ ኣለኪ። ኩሉ ዝፈትሕ ኣቦ ኣለካ። ብርሃን ይኹን ኢሉ እሞ ብርሃን ኮነ። ብርሃን ኮነ። ክኸውን ኢሎም ምሸት እሱ ዝበሎ። ሒዝናዮ ንወፅእ ነገር ኣሎና። እሱ ዝበለና ሒዝና ክንወፅእ ኢና። ክብሪ ንዓኻ ይኹን ጥዑም ኣምላኽ። ክብሪ ምስጋና ውዳሴ ኩሉ ንዓኻ ይኹን። ብኽብርኻ ትገለጽ። ኣብ እግርኻ ቀምጠና። ፍንሕንሕ ከይንብል ሓዘና። ዝንዝን ኢልና እግዚኣብሔር ኣቦ ብስጋ ሕሹኽ እንዳበለ ካብ ቃልካ ዘርሕቐና ብስም ኢየሱስ ክርስቶስ ኣብ ጥቓና ከይቀርብ። ዙርያ ብሓውኻ ሕጸሮ። ሰማይ ኩሉ ይከፈት። ይከፈት፣ መላእኽቲ ብልዕሌና ይዙሩ። ነመስግነካ ኣለና። ክብሪ ኩሉ ንዓኻ ይኹን። እተፍቅሮ ወድኻ ብስም ኢየሱስ ክርስቶስ። ኣሜን፣ ኣሜን፣ ኣሜን። ጌታ ይባርክኩም። ኣምላኽ ጥዑም እዩ። ክግልገል ከለኹ ማለት ኣብ ዝግልገለሉ ሰዓት፣ ዘገልግል ዘይኮነስ ዝግልገለሉ ሰዓት ቀጨውጨው ዘብላኒ ሓደ ሰለስተ ነጥብታት ነይረን ክሳዕ እቲ ጎይታ ዝፍውሰኒ። እታ ሓንቲ፣ ኣብ ጅብኡ ኢዱ እትዩ ዝሰብኽ ሰባኺ ከይሰማዕኩ እየ ድወፅእ። ምስታ ኢዱ እየ ክበኣስ ትውዳእታ ግዜ። ኣታ በጃኻ ባውፃያ እታ ኢድካ ክብል፣ እሱ ከዓ መሊሱ ሓንቲ ዝነበረት ክልተ ገብረን ከይሰማዕኩ ውፅእ። እታ ካልኣይቲ ከዓ በሉ ትብል። በሉ፣ በሉ፣ ሓደ ሰብ። ሕጂ ኣነ ከዓ ኣብኣ ኮፍ ኢለ፣ ኣታ እቲ ዝበለካ ደይ ትብለና፣ እንታይ ግብር ትብለና ብልካ፣ ከይሰማዕኩ ኣውፅእ። እታ ሳልሰይቲ ከዓ ትኸብደኒ ዝነበረት፣ 40 ደቂቕ ወይ 1 ሰዓት ተዋሂቡካ ኣሎ በሃል ነቲ ፓስተር፣ 2 ሰዓት ትሰብኽ። ሽዑ ንመን ኣላግበሉ? ንመንፈስ ቅዱስ። መንፈስ ቅዱስ ወሲድዎ። ዋይ፣ ካብ መን እዩ ዝወስዶ? እሳ ከዓ ብጣዕሚ ቀጨውጨው ተብለኒ ነይራ። ሕጂ ጎይታ፣ እታ ጅባኻ ትብል ነገር ተሰማሚዑ፣ ኣነ እውን ኣይፈትዋን እየ ኢሉኒ። እታ በሉ ትብል ግን ግዲ የብልካን ኢሉ ብዘገርም ነገር ምሂሩኒ። ሕጂ ቆልዓሲ መድሃኒት ክትህቦ ሕራይ ኣይብለካን እዩ ብዙሕ ግዜ። ሕራይ ስለ ዘይበለ እታ መድሃኒት ክወስዳ ኸዓ ስለ ዘለዎ ዋላ ምንጋግኡ ከፊትካ ከተብልዖ ኣለካ። ዋላ ይብከ። ሕጂ በሉ ክትብል ከለኻ ግን ከምዚ ኸማይ ደቂሱ ጸንሐ ሽዑ ብርር ይብል። ዳሕራይ እሱ ክብሎ ከሎ ውሕጦ ኣሎ ማለት እዩ። መድሃኒት ወስድ ኣሎ። ስለዚ በሉ እንተበልኩ ተፈቒዳትለይ እያ ክብል እየ። ንሰማዕ ዶ? ኣምላኽ ይባረኽ። ክብሪ ንኣምላኽ ይኹን። እግዚኣብሔር በዛ ሎም ምሸት ከም መበገሲ ገይሩ ዝሃበኒ ቃል መጽሓፍ ቅዱስ ዝሓዝኩም ሰባት ምሳይ ከተንብቡ እንተኾይንኩም ኣብ መሳፍንቲ ምዕራፍ 9 ዘሎ ቃል ሎሚ ንዓና እግዚኣብሔር በዚ ቃል እዚ ነፍሲ ወከፍ ርእስና ክንርኢ ኣምላኽ ይሓግዘና። እቲ ናይ ብሉይ ኪዳን ብዙሕ ግዜ ከም ታሪኽ ጌርና ስለ ንወስዶ ኣይነስተብህለሉን ኢና፣ ዋላ እንተስተብሃልናሉ ኸዓ ርስዕ ነብሎ። ግን ድርሳዕ መልእኽቲ ኣይኮነን። ኣብ መጽሓፍ መሳፍንቲ ምዕራፍ 9 ምናልባት ብዙሕ ግዜ ተሰሚዑ ኸውን ወይ ከዓ ብዙሕ ግዜ ደይስበኸሉ ኣነ ይሰማዕኩን። ግን እስከ ሎሚ ንርኣዮ እግዚኣብሔር በዚ ቃል እዚ እንታይ ከም ዝብለና። ኣምላኽ ይዛረብ ዶ? እሱ ዶ ይዛረብ? እወ፣ እቲ ቃል እግዚኣብሔር እንድዩ። ኣብታ ቁጽሪ 8 ኩላህና ምናልባት መጽሓፍ ቅዱስ ዝሓዝና ነቕልበሉ። እቲ ሕጂ ኣነ ከንብቦ ከለኹ፣ ንስኻትኩም ከተንብቦ ከለኹም ንበልዖ ኣለና እቲ ቃል ፈውሲ ኣሎ። ኣብ ቁጽሪ 8 ኣእዋም ኣብ ልዕሊኦም ንጉስ ክቐብኡ ከዱ እሞ ነውልዕ ኣብ ልዕሌና ንገስ በልዎ። እቲ ኣውሊዕ ግና ከይደ ኣብ ልዕሊ ኣእዋም ሰሰው ክብል ኢለስ ንኣምላኽን ንሰብን ኣባይ ዘኽበርዎ ዘይትዶ ክገድፍ እየ በሎም። እምቢ ኢልዎም ማለት እዩ ብሓጺሩ። ግን ምኽንያት ከኣ ነጊርዎም። ኣብ ቁጽሪ 10 ሽዑ እቶም ኣእዋም ንበለስ ንገስ፣ ንስኻ ንዓሞ ኣብ ልዕሌና ንገስ ከኣ በልዎ። እቲ በለስ ግና ከይደ ኣብ ልዕሊ ኣእዋም ሰሰው ክብል ኢለስ ነቲ ጣዕመይ ጽቡቕ ፍረይንዶ ክገድፍ እየ በሎም። እምቢ ማለት እያ። ነጊርዎም ከኣ እቲ ምኽንያቱ። ቁጽሪ 12 እቶም ኣእዋም ንወይኒ ድማ ንስኻ ንዓ እሞ ኣብ ልዕሌና ንገስ በልዎ። እቲ ወይኒ ኸኣ ከይደ ኣብ ልዕሊ ኣእዋም ሰሰው ክብል ኢለስ ነቲ ንኣምላኽን ንሰባትን ዘሐጉስ ወይነይ ዶ ክገድፎ እየ በሎም። እምቢ። ኣብ ቁጽሪ 14 ሽዑ ኩሎም ኣእዋም ንእሾኽ ንስኻ ንዓሞ ኣብ ልዕሌና ንገስ በልዎ። ቁጽሪ 15 እቲ እሾኽ ድማ ብሓቂ ንኣይ ቀቢእኩም ኣብ ልዕሌኹም ከተንግሱኒ እንተደሌኹምሲ ኣብ ጽላለይ ኣጽልሉ። እንተዘይኮነስ ድማ ካብቲ እሾኽ ሓዊ ይወጽእ እሞ ነቲ ጽሕድታት ሊባኖስ ይብልዓዮ በሎም ይብል። እዚ ታሪኽ እዚ ምሳሌ እዚ ብጣዕሚ እዩ ዘገርም። ናይ ሎሚ ኣርእስተይ ካብ ዝተበጊሰ ኣብ መንግስቲ ኣምላኽ እሾኽ ኣይትቦቅልን እያ። ኣሜን በሉ እስከ። ሕጂ በሉ ክብል እየ። ሰማማዕ እንዲና። ክብሪ ንኣምላኽ ይኹን። ኣይትቦቁልን እያ በሉ እስከ። ኣብ መንግስቲ ኣምላኽ እሾኽ ኣይትቦቁልን እያ። መንግስቲ ኣምላኽ ኣበይ እያ? መንግስቲ ኣምላኽ መን እዩ? ሓራይ እንዳረኣና ክንከይድ ኢና። ግን እታ ኣርእስቲ ሓዝዋ። ኣብ መንግስቲ ኣምላኽ እሾኽ ኣብ ገነት ነይራ ድያ? ኣይነበረትን። መኣስ እያ እሾኽ መጺኣ እንድሕር ኢልና ዘፍጥረት ምዕራፍ 3። ፓስተረይ፣ እቲ ሰዓት የለን፣ ኣይርእን ዶ ኣለኹ ኣብዚ? ኣበይ ኣሎ? ኦ፣ እታ እያ እታ ተንጠልጢላ ዘላ ከሊኣትኒ፣ ሕራይ። ከምዚ እንዳበልኩ ክሪኣ እየ ማለት እዩ። ክሕሉ ኣለኒ፣ ምኽንያቱ ባዕለይቲ ኣብ እንታይ ሽሙ ኸ ከይኣቱ። ኢየሱስ ጎይታ እዩ። ዘፍጥረት ምዕራፍ 3 ቁጽሪ 18 ኣብኣ ኢና ንሪኣ፣ ካብ ገነት ምስ ወጹ። ሕጂ እሾኽ ውጽኢት መርገም እያ። እሾኽ ፍረ ሓጢኣት እያ። ስለዚ ኣብ መንግስቲ ኣምላኽ እሾኽ ኣይትበቁልን እያ በሉ። ክመጽእ እየ ናባኹም፣ ግዲ የብልኩም፣ ሕጂ ጥራሕ ንሰማማዕ። እሾኽ ኣብ መንግስቲ ኣምላኽ ኣይትበቁልን እያ። እቲ ነምልኾ ኣምላኽ መቸም በቲ እንግሊዝኛ ደስ ዝብለኒ ፐርፌክት ትብልዎ። ኣይጋገን እዩ ኣምላኽና፣ ፍጹም ኣምላኽ እዩ። ኣጋጣሚ እዩ ዝመስለና እምበር እግዚኣብሔር ፍጹም እዩ። ኣብ ዘፍጥረት ምዕራፍ 3 እሾኽ ንረኽባ፣ ኣብኣያ ትበቁል፣ ኣብኣያ መጀመርያ ትወጽእ መጽሓፍ ቅዱስ። ሕጂ እቲ ግዜ ክንጥቀመሉ መታን ዋላ እቲ ዘየንበብናዮ እንተደሊኹም ጽሓፉ። ኣብ ዘጸኣት ምዕራፍ 3 ምሳይ ደለኹም? ዘፍጥረት ምዕራፍ 3 እሾኽ በቂላ። ዘጸኣት ምዕራፍ 3 ኸኣ እሾኽ ነዲዳ። ነዲዳ በሉ እስከ። እሾኽ ነዲዳ። ድወግኣኪ ድነበረ እሾኽ እኮ ክወግኣካን ከተውጽኦን መከራ እዩ። ነዲዳ በሉ። ብናብራ ብጥዕና እሾኽ ኣብዛ ዓለም እዚኣ መሊኣ። ኣብ መንግስቲ ኣምላኽ ጥራሕ እያ ዘየላ። ንሕና ካብዛ ዓለም ኢና ዘለና። ሕጂ ነዲዳ በሉ። እሾኽ ነዲዳ። ዘጸኣት ምዕራፍ 3 እንተረኣናዮ፣ ምናልባት እግዚኣብሔር በቲ ዘለና ሰዓት ኣድላይ እዩ ዝኸውን እሞ፣ እስከ ንርኣያ። ብጣዕሚ ኣነ ኣዝየ ኣዝየ ዝባረኸላ ምዕራፍ እያ። ዘጸኣት ምዕራፍ 3 ካብ ቁጽሪ 1 ጀሚሩ ብስም የሱስ ከንብቦ እየ። እሾኽ ኣብ መንግስቲ ኣምላኽ ኣውጁ እስከ። ሰይጣን እኮ ሕጂ እኮ ኣብዚ ዙርያና እኮ ሰይጣን ይዕገርግር ኣሎ። ክነድድ እዩ። በቲ ኣዋጅኩም ክነድድ እዩ። ምናልባት ናይ ጥንቆላ ስራሕ ይስራሕ ይኸውን ኣብዚ ጉን ኣብዚ ዙርያና። በዓል ጥምጣም፣ በዓል ሼኽ ኣለዉ። ክፈርስ እዩ። ካብዚ ዝወፅእ ሓይሊ ንዓባ ኣብዚ ጥራሕ ዝመስለና እኮ ንሕና። ክብሪ ንኣምላኽ ይኹን። ኣብታ ምዕራፍ 3 ቁጽሪ 1፣ ሙሴ ድማ ኣባጊዕ ዮቶር ሓሙኡ ካህን ሚድያ ይጓሲ ነበረ። ኢየሱስ ጓሳ፣ ጎይታ ይባርኽካ። ኢየሱስ ጓሳ፣ ናትኪ ናተይ ናትና ኣለና እኮ ጓሳ፣ ደውፅእ ድእትወና፣ እንተ በኼና ዝእብደና፣ ተደኸምና ሓይሊ ዝህበና፣ ሓኪም ዘይክእሎ ክኢሉ ዘሳግረና፣ እረ ኣሎኪ ጓሳ። ኢየሱስ ጎይታ እዩ። ከጸናንዕ ከም ኢየሱስ ዝበለ የለን። ሕጂ ነተን ኣባጊዕ እንዳሓለወ ሙሴ ግን፣ ሙሴ ኸኣ ኣብቲ ቁጽሪ 3፣ እዚ ዓብዪ ትርኢት እዚ፣ ኖ፣ ኣብ ላዕሊ ቁጽሪ 2፣ መልኣኽ እግዚኣብሔር ከኣ ኣብ ማእከል ኣሻኹ ቁጥቋጥ ብሃልሃልታ ሓዊ ተራእዮ። ዋው! ሕጂ ብመንፈስ እንድሕር ርኢና እኮ፣ እቲ ሃልሃልታ ሓዊ እሾኽና ከንድድ፣ ንዓና ኸኣ ብርሃን ክኾነና። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብ ውሽጠይ ብጣዕሚ እዩ ዝስማዓኒ ዘሎ። እንታይ ከመይ ገይረ ከም ዝገልጾ እውን እንድዒ። እሾኽ ግን ኣብ መንግስቲ ኣምላኽ ኣይትበቁልን እያ። ሕጂ ረኣዩ፣ ንሙሴ ምስ ረኸቦ ምስ መጾሲ፣ እቲ ሓንቲ እግዚኣብሔር ዝበሎ እንታይ እዩ? ሳእንኻ። ሕጂ እዚ ጥዑም ኣምላኽሲ ብዘይ ሳእኒ ሙሴ ጠጠው ክሉ እሞ እሾኽ ክወግኦ ሓሳቡ ድዩ? ሓሳቡ ኣይኮነን። ግን እታ እሾኽ ነዲዳ። ኣብ እግዚኣብሔር ዘለዎ፣ ኣብ እግዚኣብሔር ዝርከቦ እሾኽ የለን። ሎሚ ሓደ ሓደ ግዜ ሰብ እንዲና ብዘይሓሰብናዮ ቁንጥው ከብሉና ከለዉ፣ ዘይሓሰብናዮ ዘይኮነ ነገር ውግእ ከብሉና ከለዉ እኮ ከብደካ እዩ። ግን እግዚኣብሔርስ እንታይ ኢልዎ? ሳእንኻ ኣውልቕ። ስለምንታይ ሕጂ እሾኽ የለን? እቲ ቅዱስ ኣምላኽ ምሳኻ። ሙሴ ቅድሚ ምምጽኡ ግን በታ ሓዊ እግዚኣብሔር ተገሊጹ። ኣብ ዮሃንስ ምዕራፍ 8፣ ኣብ ሉቃስ ምዕራፍ 17 እንድሕር ከይድኩም መንግስቲ ኣምላኽ ኣነ ኢልዎም ክርስቶስ ኣብ ማእከልኩም ኣላ። ኣሜን። ኣብ ማእከልና ኣሎ። ኣቱም ሰባት ግዜ ከነሕልፍ ኣይመጻእናን። ተባራበሩ እስከ። ንቕሑ እስከ። ኣብ ማእከልና መን እዩ ዘሎ? ኣነ እሱ እዩ ሕጂ እቲ ልማድ ቀትለና ኣሎ። እቲ ብፕሮግራም እቲ ስርዓት ቀትለና ኣሎ። ፍንሕንሕ ምባል ስኢና ኣለና። እምበር እዚ ዓብ ኣምላኽ እኮ መንጎና ኣሎ። ንመን ደሊና ደኣ መጺና? እሞ ካብቲ ንሙሴ ደሃቦ ሓዊ እኮ ባዕሉ ወዲ ኣምላኽ ብምስጢረ ስላሴ መጺኡ ተገሊጹልና እዩ። መሕደሪኡ ኸኣ ገይሩና እዩ። መሕደር መንፈስ ቅዱስ ኢና። ኦ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እሾኽ ኣብ መንግስቲ ኣምላኽ ኣይትበቁልን እያ። ኣብ ኢሳያስ 34 እንድሕር ከድና ሲ ባዕሉ እግዚኣብሔር እንታይ ይብል? ኣብቲ ኣዳራሽ ሲ እሾኽን ኣበኺላን በቂሉ ይብል። ከመይ የሰንብደካ፣ ከመይ የፍርሃካ። ኣበይ? ኣብቲ ኣዳራሽ። ዋው! ኣባይን ኣባኹም ግን መንፈስ ቅዱስ ሓዲሩ። ኣባይን ኣባኹም ግን እቲ ኣካል ናይ ስላሴ ኣብ ውሽጥና ሓዲሩ። ስለዚ እሾኽ ኣብ መንግስቲ ኣምላኽ በሉ እስኪ ኣይትበቁልን እያ። ሰብ ኢና፣ ፍጹማን ኣይኮንናን። ሓደ ሓደ ግዜ ዝመጽእ እዩ፣ ውግእ እብለካ እዩ። ግን ኣብ ፍሬ ትበጽሕን እያ። ቀልጢፍካ ምንጥል ኣቢልካ ኣብ ሓዊ ደይታ ብርክኽ ምስ በልና፣ ኢየሱስ ክርስቶስ ጎይታ ምስ በልናዮ ባዕሉ እንድደብሎ ኣብ ምምላስ እያ ደላታ ምስጢር። እቶም ኣብ ሉቃስ ምዕራፍ 24 ካብ ኢየሩሳሌም ንኢማኦስ ክኸዱ ከለዉ ኢየሱስ ክርስቶስ ኣብ መንጎኦም ተረኺቡ። ከይዶም ነይሮም። ኢማኦስ እኮ ናይ ተስፋ ምቑራጽ ዓዲ እያ፣ ናይ እሾኽ ዓዲ እያ። ንኢየሩሳሌም ገዲፎማ ከይዶም። ሎሚ ኢየሱስ ክርስቶስ ኣይገድፈክን የብል ኣሎ። ኣይገድፈካን እዩ። ብዝሓለፍካዮ ሕለፍ፣ ብዝሓለፍክዮ ሕለፊ፣ ህሩግ ኢሉ መጺኡ ብጥቓኺ ምልስ ከብለኪ እዩ። ንኢየሩሳሌም ተመሊሶም። ቅድሚ ንኢየሩሳሌም ምምላሶም ግን ኣብ ልቦም ሃልሃል ዝብል ሓዊ እግዚኣብሔር ዘሪኡ ኸይዱ። ንእሾኽ ዘንድድ ሓዊ ተወሊዑ በሉ እስከ። ንጠንቆልቲ ዘንድድ ሓዊ ተወሊዑ ኣብዛ ምድሪ እዚኣ፣ ኣብዚ ገዛ እዚ። እሾኽ ዝተወግኡ መጺኦም ክፍወሱ፣ ብናብራ ብጥዕና ጸገም ዝገጠሞም መፍትሒ ዝሰኣኑ ኣብዚ ክፍትሑ። እሱ እቲ ንዓላማ እግዚኣብሔር። እግዚኣብሔር ከብዙሕ ግዜ እንታይ እዩ ድብለኒ? ህንጻ ድሰርሕ እሞ መሊኡ ሰብ ድሃንጽ እየ ስኢነ ደለኹ ኢሉ። ሰብ ድህነጸሉ ቦታ ይኹነልኩም። ኣሜን። ኢየሱስ ጎይታ እዩ። ቅድም ክዝምሩ ከለዉ መዘምራን እስከ ሓንሳእ ኮፍ ሓፈሉ። ትእዘዙ ዲኹም? ጎይታ ይኽበር። ከይድኩም ኣልዕሉ። ንኤልያስ እንታይ ኢልዎ? ብላዕ እሞ እንታይ ኣለካ? ኣሜን ኢልኩም ቅድም እያ መጽያ ንገሮም ኢሉኒ። ንገሮም። በሊዕኩም ትሰርሖ ስራሕ ኣሎ። ኮፍ በሉ። ጎይታ ይባረኽ። ክብርና ኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ናይ ዓላማ ኣምላኽ እዩ። እቲ እሱ ዝደለዮ ክገብር ከኣ ዝኽልክሎ የለን። ኣንተ ወይ ዝምረልና ነይሩ፣ እግዚኣብሔር ይመስገን። ኢየሱስ ክርስቶስ ኣብ ሉቃስ ምዕራፍ 6 ሲ እንታይ ኢልዎ? ኩላ ብዙሕ ግዜ ደጋጊምና ስለ ንፈልጦ ለሚድናዮ ደኣ ከይንኸውን እምበር፣ ኣብታ ምዕራፍ 6 ቁጽሪ 44 እስከ ምሳይ ኣንብቡ። ኢየሱስ ጎይታ እዩ። ሉቃስ ምዕራፍ 6 ቁጽሪ 44 ኣብቲ መወዳእታ ኣቢሉ ዘሎ እዩ። ኣብታ ቁጽሪ 44 ካብ 43 ጀሚረ ከንብቦ እየ። ክብርና ኣምላኽ ይኹን። ሕጂ እውን ሓዙለይ። እሾኽ ኣብ መንግስቲ ኣምላኽ፣ እሾኽ ኣብ መንግስቲ ኣምላኽ። እስኺ መንግስቲ ኣምላኽ፣ እስኻ ኢኻ መንግስቲ ኣምላኽ ክመጽእ የብኡ። ስለዚ ኣባይ እሾኽ ኣይበቁልን እዩ። ኣሜን። ኣይበቁልን እዩ። ናይ ዘርኢ እሾኽ ኣይበቁልን እዩ። ናይ ዓለም እሾኽ ኣይበቁልን እዩ። ናይ ቂም እሾኽ ኣይበቁልን እዩ። ብቋንቋ ንባልዓሉ ምኽንያት ኣብ መንግስቲ ኣምላኽ የለን። እቲ ዝጽበየና ዘሎ ንርኣዮ። እሾኽ ደይብሉ መንግስቲ ኣምላኽ ኣብኡ ክንኣቱ ኢና። ኣብኡ ኢና ንጓዓዝ ዘለና። ኣብዚ ግን ንለማመዶ ነገር ኣሎ። ኣብ ቁጽሪ 43 ምዕራፍ 6 ወንጌል ሉቃስ ከም ዝብል ቃል ኣሎ። ክብሪ ንኣምላኽ ይኹን። እቲ ቆረርስ እውን 12 መሶብ ምሉእ ኣልዓሉ፣ ምስ በልዑ ማለት እዩ። ኣብ መንግስቲ ኣምላኽ ሓጎስ ኣሎ። ኣሜን። ኣብ መንግስቲ ኣምላኽ ጽጋብ ኣሎ። እዚኣ ኣይትፈትውዋን ኢኹም መስለኒ። ክትጸግቡ ይደልዩ? ኢየሱስ ጎይታ እዩ። ክብሪ ንኣምላኽ ይኹን። እስከ ኢድኩም ኣልዕሉ። 2022 ሲ ብጋሻ ክትባረኹ እዮም በሎም ኢለን። ብጋሻ ክትባረኹ ኢኹም። ትኸፍትዋ ማዕጾኹም? ከይትስሕቱ ጋሻ ስለ ዝመጸ። ኣቤት ዝጥዕም ኣምላኽ። እዛ ትመጽእ ዘላ ዓመት ሲ ኣለኹም ብጋሻ ትባረኹ። ኣሜን። ሓደ ሓደ ግዜ እቲ ኣብ ህይወተይ ከፋልጥ ሲ እቲ ነገር እግዚኣብሔር እዛርበኒ እዩ። እንታይ እዩ ሕጂ ለሚድናዮ ዘለና? መብዛሕትኡ ትንቢት ክመጽእ ከሎ ብልሳን ምጽላይ። ልሳን ተረረረረረር ኢልካ ሽዑ እግዚኣብሔር ከም ዝብል ኣሎ። እዚ ንዓይ መጽሓፍ ቅዱሳዊ ኣይኮነን። ብልሳን ጸሊኻ ትርጉም እዩ ዝመጽእ። ልሳን ክጽሊ እንድሕር ኮይነ ትርጉም ክህበኒ ኣለዎ፣ ነቲ ጉባኤ ድሃንጽ። ትንቢት ግን ብኣምሓርኛስ እንደወረደ ትብልዎ ዶ ሰሚዕኩም ትፈልጡ? ከምኣ እያ። ከምኣ እያ ኸኣ እታ ናተይ ንዓይ ዝሃበኒ። ስለዚ ከይንተሓላለፍ፣ ልሳን ክሳዕ ድጽሊ ትጽበዩ ንኸይትኾኑ ኢለ እየ። ኣስተብህሉ፣ እቲ ቃል እግዚኣብሔር ክመጽእ ከሎ ከምታ ዘላታ እያ ድርብይ ኣቢላ እያ ዝኸይድ። ትባረኹ ዶ? 2021 ማዕጾ ይኸፍት እየ በል እስከ። ንዓኻ ንጥቕምኻ እዩ። እግዚኣብሔር ዝዛረብ ኣሎ። ክብሪ ንኣምላኽ ይኹን። እሱ ጥራሕ ከኣ ኣይኮነን። 2022 ከኣ ብመገሻ ትባረኹ ሰባት ኣለኹም። ኣይገርምን እዚ እግዚኣብሔር? በቲ እዚ ሕጂ ንዓና እኮ ቀሊል እዩ ዝመስለና። ግን እንድሕር ኢሉ ኢሉ እዩ። ብመገሻ ከኣ ትባረኹ ኣለኹም። ኣሜን። ኢየሱስ ጎይታ እዩ። እዚ ቫይረስ ንዕኡ መገዱ ይክልክሎን እዩ። በደልና በዚሑ እግዚኣብሔር ተቖጢዑ እምበር ደቂ ንጉስ እኳ ኢና። ሰብ ሰሪሕዎ ብኣውሮፕላን ንመጽእ ኣለና በቲ ዝሃቦም ኣእምሮ። ጎይታና ግን ብደመና እዩ ኸይዱ። ስለዚ ተኣምራት ዝኾነ ነገር ክገብር እግዚኣብሔር ኣብ ኣፍ ደገ ኣሎ። እዞም ሰባት እዚኣቶም ሕጂ ብክልተ ዓሳ ብሓሙሽተ ጎጎ ክንደይ ሰባት ተመጊቦም? 5000። ንእሽተይ ነገር። ሕጂ ብኣእምሮና ክልተን ሓሙሽተን ክንደይ እዩ? ሸውዓተ። እዚ እቲ ሎጂክ፣ እዚ እቲ ኣእምሮ ዝቕበሎ። ንእምነት ከኣ ዝዓብጣ። ንእምነት ከኣ ከምዚ፣ እንታይ ድበሃል፣ ብጨርቂ ንዓብጦ ነገር ድፍን ደብላ። ሸውዓተ እንድዩ። ክልተን ሓሙሽተን ሸውዓተ እንድዩ። ብኣና ሎጂክ፣ ብኣና ስርዓት። እታ ንእሽተይ ኣብ ኢድኪ ዘላ እግዚኣብሔር ካብቲ ናትኪ ሎጂክ ከውጽኣ እዩ። ብክልተ ዓሳ ሓሙሽተ ጎጎ 5000፣ 4000 ህዝቢ ዝመገበ ኣምላኽ እዩ ኣምላኽኪ። ንእሽተይ ኣለኒ ኢልኩም ካብ ምስጋና ከይትርሕቁ። ውሑድ ኣለኒ ኢልኩም ካብ ምስጋና ከይትርሕቁ። እግዚኣብሔር ክልተን ሓሙሽተን ብእግዚኣብሔር ኣጀንዳ፣ ብእግዚኣብሔር እምነት 4፣ 5000 እዩ። ኣሜን። ኢየሱስ ጎይታ እዩ። ስለዚ ተሪፉ ኸዓ እንደገና ኸዓ ጸጊቦምሲ 12 መሶብ። እዛ ቤተ ክርስቲያን ትጽገብ ዶ? ኢየሱስ ጎይታ እዩ። ትጽገብ እስኪ ኣሜን በሉ። ኣብዚ ዓድኹም እዩ መስለኒ፣ ነቲ ደራፋይ ድዩ ገለ ክኸዱ ክንደይ ሰብ መይቶም? ኣብዚ እንዲ ሓቀይ። ረኣዩ እሞ ንዑ ነቲ ደራፋይ ክኸዱሲ ክንደይ ተቓቲሎም። ንሓደ ናይ ኣጋንንቲ መልእኽተኛ። እዚ ሰማይን ምድርን ዝፈጠረ ዋጋ ዝኸፈለ ቦታ ግን ረኣዩ። ግን ክትጸግብ እያ። እግዚኣብሔር ዓላማ ኣለዎ። ምኽንያቱ እቲ እሾኽ ቀቲልዎም ኣብቲ ደራፋይ፣ ኣብዚ ግን እሾኽ ክወጽእ እዩ። ኣብዚ ግን ፈውሲ ክወጽእ እዩ። ኣብዚ ግን ዘለኣለማዊ ነገር ክመጽእ እዩ። ዘጽግብ ነገር ኣለዎ ጎይታ። ሓደ ሓደ ግዜ ተስፋ ንቖርጽ፣ በቲ ንሪኦን በቲ ንሰምዖን። ከም ሰብ ይግብኣና እዩ። እግዚኣብሔር ግን ሽዑ እዩ ስራሕ ዝጅምር። 2022 ስራሕ ጀሚሩ ኣሎ ንዓይ በሉ። እወ፣ ክሳዕ ሕጂ ተጸብዩ፣ መን ክልክሎ? ሕጂ ኸኣ ከይትብሉ ሓደራኹም። ንእግዚኣብሔር ኣይንብሎን ኢና፣ ኣሜን ኢና ንብል። ሓንቲ ሓብትስ ክጽለየላ ከለኹስ እግዚኣብሔር ከምዚ በዚ ዓመተ ምሕረት፣ እዋይ፣ ሕጂ ኸኣ ኢላ። እንታይ ክትገብር ሓቃ እያ። ግን እግዚኣብሔር እዩ። እግዚኣብሔር፣ እግዚኣብሔር እዩ። ከምኡ እንድሕር ኢሉ እኮ ከብጽሓና እዩ። ንዓና ዳይ ዝመስለና እምበር፣ ኣብታ ዝደለያ ከብጽሓና እዩ። ዋላ ኸረውረው እንዳበለ ከብጽሓና እዩ። ዓላምኡ እንዲ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሓደ ግዜ ሲ፣ ኣብቲ ገና ኣብዚ ኣገልግሎት ከይጀመርኩ ከለኹ ንክብሪ ኣምላኽ፣ መቸም ዕድመ መምህር እንድዩ። ኣብ ሓዳር ጸሎት እዩ። ሕጂ መጺኡ እቲ ኣገልጋሊ እንታይ ይብለንስ? በኣምሓርኛ ኣሚቸ እየ፣ ደይፈለጥኩም ንሰባት ተለኹም ከኣ። ኢየሱስ ጎይታ እዩ። እቶም ዝበለቐትኩምኒ ጸገም የለን። እቶም ዘይፈለጥኩምኒ ከኣ ደሓን ንፋለጥ፣ ሰናይ ሌላ ግበረልና። ኢየሱስ ጎይታ እዩ። ሕጂ፣ እንታይ ይብል መጺኡ ጋሼ ብለኒ እዩ። ጌታ ከም ዝብለካ ኣሎ። ከም ጳውሎስ ኣብ መገዲ ረኺበካ ብለካ ኣሎ ይብለኒ። እዋ፣ እንታይ መገዱ? ሕጂ ብዙሕ ኣይተረዳእንን። ዳሕራይ ኣብቲ ናይ ሻሂ ሰዓት፣ ኣታ ኣነ ይፈለጥኩ፣ እንታይ ማለት እዩ ኣብ መገዲ ረኺብካ? ኣነ ጽቡቕ ስራሕ ኣለኒ፣ ጽቡቕ ገለ መለ ድብል ሰብ እየ። ኣብ መገዲ ደኣ ከመይ ገይሩ ዝረኽበኒ? ከምዚ ሆምለስ ገለ መሲሉኒ። የለም እብለኒ። መቸም ሓደ ሓደ ግዜ ዓበይቲ ዋላ ብፍልጠት በቲ ናይ ዓለም ነገር ንኸውን እሞ፣ እቲ ናይ እግዚኣብሔር ነገር ግን ታሕቲ ውርደና። ዳሕራይ፣ ዋ፣ ኣነ ኣይተረድኣንን እንታይ። ሕጂ እንታይ ይብለኒ? ቅድሚ ጎይታ ምቕባልካ ኣበይ ነይርካ ብለኒ። ዋ፣ ኢትዮጵያ ትቅደም እንዳበልኩ ኢደ የልዕል ነይረ ግዲ። ማርክዝም ሌኒኒዝም እብል ነይረ። እሞ ጳውሎስ እኮ የሳድድ እዩ ነይሩ ብለኒ። ዳሕራይ ኣብዛ ውሽጠይሲ ከምዛ መርፍእ ጣቅ ኣሳድድ ነይሩ ኢሉኒ። ምኽንያቱ ኣብቲ ዝነበርክዎ ግዜ ሓደ ግዜ ሲኣይ እንዲኹም ትበሃሉ ነይርኩም ብደርጊ ግዜ፣ ንስኻትኩም እኮ ኣምሊጥኩም ኢኹም። ንሕና ድሓለፍናዮ እኮ ቀሊል ነገር ኣይኮነን። ሕጂ ነቶም ሲኣይኤ ሲ ናይ ኣሜሪካ ሰለልቲ ብለይቲ ገዝኦም ክንምርምር እሞ እቲ ሒዞሞ ዘለዉ ናይ ሲኣይኤ ማቴርያል ክንእክብ ተባሂሉ ኮሚቴ ተቋቂሙ። ሕጂ ካብቲ መስሪያ ቤት ንክልተ ሰብ፣ ክልተና ኸዓ ኤርትራውያን ኢና መሪጾምና። ሰዓት ፍርቂ ለይቲ ኸድና ሽዑ ነቲ ዋና፣ እቲ ወንጌላዊ ዋና ናይ ሲኣይኤ ኣባል ኣብ ገዝኡ ኢና ኸድና። ኣብ ገዝኡ ኸድና፣ እሱን ሰበይቱን ኮፍ ኢሎም ጽልዩ ነይሮም መስለኒ። ጥሒሶም ኣትዮም እቶም ፖሊስ ነታ ገዛ ከም ዘይነበረት ገይሮማ። ሕጂ ክልተ መጽሓፍ ዓበይቲ ነይሩ። ሓደ እዚ ኪንግ ጄምስ ዝበሃል፣ እቲ ሓደ ኸዓ የህይወት ቃል ድዩ ገለ ድብል። ሕጂ እቲ ካድረ እንታይ ይብለኒ፣ እዚ እንግሊዝኛ ደሓን እዩ ማለት ካድረ ደኣ ኮይኑ እምበር፣ የብሉን። ሕጂ፣ እንታይ ይብለኒ፣ እዚ እንግሊዝኛ ናትካ፣ ንዓኻ እዩ። እዚ ኣምሓርኛ ኣነ ሕጂ ረኣዮ እሞ መርሚርካ ኣውፅእ ካብቲ ታእሽሙ ኢሉ ኣሳይን ገብረኒ። በል ተበልኩ፣ በል ተበልኩ፣ ዘፍጥረት ሕጂ ዘንበብኩ እንታይ እዩ ድብል ዘሎ? ዳሕራይ ምስ እቲ ናይ እንግሊዝኛ ሽዑ እቲ ኣሳይመንት ሰዓት ምስ ኣኸለት ጓድ ኢለዮ። ኣነ ሓንቲ ነገር ኣይረኸብኩን። ምንም ምንም ክርድኣኒ ኣይከኣለን። እነሄልካ መጽሓፍ ውሰዶ ብሎ። እሱ ኸዓ እኔም እኮ እባክህ ይብለኒ። ግን ሓንቲ ነገር ረኺበ ብለኒ። ኣዳም ዝብል ሽም ረኺበ ብለኒ። እሞኸ ኣብ ሲዳሞ ጎረቤትና ጋሻ ኣዳም ዝበሃል ነይሩ። እሱ ለካ ሲኣየ እዩ ኢሉኒ። እቧ። ኣብኡ ኣነ ኸዓ እታ ኣዳም ትብል ኣይረኣኽዋን ከማን። ግን ሓንቲ ነገር ከኣ ርእየ። ኣብታ ከመይ ገይሩ እግዚኣብሔር ከም ዘረኣየንስ ኣብታ ምዕራፍ 12 ኣብርሃም ትብል ከኣ ኣላ። ኣነ ኸኣ መረሳ ኣብርሃም እየ ዝበሃል። ኣብኣ ተበጺሑ ነገር ክመጽእ እዩ። ሕጂ ቧዕ ሽዑ መሊሰ ወሲደያ እታ መጽሓፍ። እታ ናይ እንግሊዝኛ ክህቦ ዝኸድኩ መሊሰ ወሲደያ። እንተንበብኩ እሞ ኣቦይ ከኣ ሽዑ መይቱ የለን። ብኣ ምኽንያት እዚ ሓሊፍና፣ ካብ ጳውሎስ ዝገደደ ህይወት ኢና ሓሊፍና። እግዚኣብሔር ግን ዘገርም እዩ። ዳሕራይ ኣላ ሕጂ እታ ኪንግ ጀምስ መጽሓፍ ኣላ። ኣብ ዝኸድኩ ኸኣ ሒዘያ ድኸይድ፣ ምኽንያቱ ከይተረዳእኩ ከለኹ። ሕጂ እግዚኣብሔር ከምኣ ኢሉ፣ ከምዚ ብለኒ ኣሎ ኢሉኒ። ዳሕራይ ይነግረኒ፣ ኣበይ ነይርካ፣ ከመይ ነይርካ፣ ገለ መለ። ኦይ፣ እሞ ጳውሎስ እንታይ ይብሎ? ጳውሎስ ደኣ ደሳድድ ነበረ። ንመን? ነቶም ናይ ሃዋርያት። እሞ እንታይ ኢሉ? ዋ፣ ንመን እዩ ቀቲልዎ ድበለኒ፣ ኣቕቲልዎ ድበለኒ። ሽዑ በቃ ኣባህሪሩኒ፣ እንታይ ክነግረኩም ኣይክእልን እየ። እሞ እንታይ ደኣ እዩ ድብል ዘሎ ጎይታ ሕጂ? ኖ ረኺበካ እብለካ ኣለኹ። እንታይ ማለት እያ እታ ምርካብ? ደሓን ምሒሩካ ኣሎ ብለኒ። ግን ተሳቕየ ክሳዕ እታ ቁሩብ እግዚኣብሔር ጣይሹም ዝገብረኒ ሓሊፈ እያ። እግዚኣብሔር ኣመጻጽኡ ኣይንፈልጦን ኢና። በዓል ንሕና እውን ሰብ ገይሩና። በዓል ንሕና እውን ሽም ሂቡና። ኣብ ዝመርሑና፣ ኣብ ዝበሉና ንኸይድ ነበርና ሰባት ኢና። ከም ዝበሉ ከምዚ ንብል። ሕጂ ግን ከም ዝበሉ ክብለና ከሎ ኸዓ ከምዚ ንብል ኣለና። እግዚኣብሔር ክብሪ ንኣምላኽ ይኹን። ናይ ዕብራውያን ጸሓፊ ሓንቲ ቃል ከኣ ንርአ። እታ ሰዓት እንዳረኣኹ እየ። ሰዓት 9 ድያ ትውዳእ? ኦ፣ 9:30 ድዩ? እሞ ዘንጥ ደይ ትብለኒ ደኣ። ኢየሱስ ጎይታ እዩ። ኣነ እኮ፣ ኣነ ኣህወኽ 9 ክትከውን ኢለን። ሕራይ እምበኣር፣ ምሕዳርና እዩ እምበኣር። ኣብዚኣ፣ ዋ፣ 5000 ዝመገበ ኣምላኽ እንዲ ኣምላኽና። ኣብዚኣ ኮፍ ኢልና፣ ፓስተር ታሪኩ ዝበሃል ኣዲስ ኣበባ፣ ምናልባት ሰሚዕኩም እንተኾንኩም ሲ፣ ኣብቲ ቀጠና ክልተ ሓደ ግዜስ፣ ሰለስተ መዓልቲ ከይበላዕኩ ሓሊፈ ኢሉ። ሕጂ በቲ ግዜ እቲ ኸዓ ኣገልጊልካ 2 ቅርሺ ገለ እዮም ኣብ ፖስጣ ድህቡኻ። ንሳ ኸዓ ካብ ሻሂን ካብ ባንን ኣይትሓልፍን እያ። ሕጂ እንታይ ኢለዮ ንጎይታ ኢሉ፣ ገዛ ክኸይድ እየ ክትፎ። እምነት እኮ ሰርሕ እዩ። ክብሪ ንኣምላኽ ይኹን። ኣዳልወለይ ኢለዮ፣ ኣገልጊሉ እኮ እዩ። ጠምዩ ከሎ። ዳሕራይ ከይደ፣ ኣብ ገዛ ከይደ፣ ነዛ ማይ ግጥም ኣቢለ ሰትየ ኢሉ። ሽዑ እንተ ጉሳዕኩስ ክትፎ፣ ክትፎ። እግዚኣብሔር ክብሪ ንኣምላኽ ይኹን። እዚ ዝገብር ኣምላኽ እዩ። እቲ እምነትና እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣነ ሓደ ሓደ ግዜ ከም ዝብል፣ ከምዚ ኢልና ሕጂ ክንራኸብ ከለና ደስ ኢሉና ክንስሕቕ፣ እግዚኣብሔር እዚ ገይሩልና ክንብል ከለናስ፣ ኣብ ሰማይሲ ከምዚ ኢልና ዶ ኾን ንሰብኽ ንኸውን እብል። ምኽንያቱ ከምዚ ኢልካ ክትርኢ ከለኻ ክትጽብቑ ካልእ ነገር ኢኹም። እሞ ኣብ ሰማይ ደኣ እንታይ ኮን ክትመስሉ ትኾኑ? ዕድል ዶ ኾን ህበና ኸውን ክንሰብኽ? ኣይፍለጥን እዩ። ህበና ኸውን። ወይ ከዓ ኮፍ በሉ ንስኻትኩም ወዲእኩም ኢኹም ኢሉ ንዓኺ ንዓኻ ተስእ ኸውን። እሱ ናቱ ስራሕ እዩ። ግን ባህጊ ኣለኒ። ኣብ ሰማይሲ ከምዚ ኢልና ተኣኪብና። እቲ ውበት ናይቲ ሰማያዊ ውበት ከኣ ኣብ ልዕሌና። ጓለይሲ ንእሽቶ እያ፣ ጓል 4 ዓመት ገለ ትኸውን። በቲ ግዜ እቲ በዓል እዚ መቸም እዚ ልደት ንሕና ደይሓለፍናዮ እንዲ ዝኾነሎም ደሎ ነዞም ንኣሽቱ። ንሕና ዋላ ቅጫ እኳ ደይህቡና በቲ ግዜ እቲ። ሕጂ ተገይሩ በዓል ነይሩስ፣ ዳሕራይ ኣዲኣ እንታይ ትብላ? "ኺዲ ንፓፒ፣ በቃ ስዕም ኣቢልኪ ስጦታ ገለ ገለ" ትብል። ሕጂ መጺኣስ ኣብዚ ኣብራኸይ ኮፍ ኢላ ፓፒ ትብለና። ደይተባህለቶ ትገብር እሞ ነዚ ርእሰይ ትሕዞ። "ኣበይ ከይዱ ጸጉርኻ?" ትብለኒ። "ማኖ፣ ብዘይ ጸጉሪ ዲኻ ተወሊድካ?" ትብለኒ። "ዋ፣ ብጸጉሪ ባ ተወሊደ፣ ካብዚ ናይ ኣቦኺ ዝበልጽ ነይሩኒ" እብላ። "እንዴት?" ትብለን። "እወ፣ ኣበይ ደኣ ከይዱ?" "ዋ፣ ከይዱ፣ ናይ ኣቦኺ ኸኣ ጽባሕ ክኸይድ እዩ ተበልኳ ሰንቢዳ። ኣይሆንም" ኢላኒ። ክብሪ ንኣምላኽ ይኹን፣ የሱስ ጎይታ እዩ። እግዚኣብሄር በቲ ዝገብሮ ነገር ኩሉ ኣይጋገን እዩ። በዛ ምሸት እዚኣ እሾኽ ኣብ ገዛኺ ትበቁልና እያ። እሾኽ ኣብ ህይወትካ ኣይትበቁልና እያ። ኣብ መገድኺ ኣይትበቁልና እያ። በቂላ ትመስል እንተላ ሎም ምሸት ብሓዊ ነዲዳ። ክትነድድ ኣይኮነትን፣ ነዲዳ። ነዲዳ በሉ። ነዲዳ እያ። ኣብ ገዛ ገዲፍክዮ ዝመጻእኪ፣ እግዚኣብሔር እንታይ ክትብለኒ ኢኻ? እግዚኣብሔር እዚ ነገር እዚ እንታይ ክገብሮ እየ ክትብለኺ፣ ተለዊጡ ክትረኽብዮ ኢኺ። ተቐይሩ ክትረኽቦ ኢኻ። እግዚኣብሔር ንስራሕ እዩ ደሎ። ኣሜን። ኣብ ዕብራውያን ምዕራፍ 10 ዳር ኬድና፣ ትማሊ ንዕብራውያን፣ ሎሚ ንዓና፣ ኣብታ ምዕራፍ 10 ብሕልፍታ ቁጽሪ 8 ኣስምሩላ። ምዕራፍ 10 ቁጽሪ 8። ኣብ ላዕሊ ከምቲ ሕጊ ገይሮም ዘቕርብዎ መስዋእቲ ሕሩድን መስዋእቲ ብልዕን ዝሓርር መስዋእትን ስለ ሓጢኣት ዝስዋእን ኣይደለኻን፣ ብኡ እውን ባህ ኣይበለካን ኢሉ። ሲ ሓደ ሓደ ግዜ እቲ ብልማድ ንገብሮ ነገር ንእግዚኣብሔር ኣይሕጉሶን እዩ። ንእግዚኣብሔር እሾኽ ደይብላ ልቢ እያ ትሕጉሶ። ንእግዚኣብሔር እሾኽ ደይርእየላ ልቢ እያ ትሕጉሶ። ኣብ ልበይ እሾኽ የላን በሉ እስከ ደሓን። ኣሎ እንዲ መቸም እግዚኣብሔር እኮ ዛረብ ኣሎ፣ ግን ኣሎ፣ ኣሎ። ሕጂ እውን እሾኽ ዝመስል ነገር ኣሎ፣ ግን ሎም ምሸት እግዚኣብሔር ከንድዶ እዩ። ኣሜን። ነቶም ዝኣመኑ፣ ነቶም ፍቓዱ ዝቕበሉ፣ ቃሉ ተቐቢሎም ዝበልዑ እግዚኣብሔር ሰሪሑ እዩ ወዲኡ ክኸይድ እዩ። እንኳን ክንድዚ ሰዓት ሂቡና እግዚኣብሔር ደኣ እንታይ ይሰኣኖ? ክብሪ ንኣምላኽ ይኹን። ስለዚ እቲ ንመላለሰሉ ኣብ ቤተ ክርስቲያን፣ እቲ ኣስራት ንኸፍለሉ፣ ምናልባት ሽም ሒዝና ንወፀሉ ንኣትወሉ ጥራሕ ከይንርኢ፣ ኣብ ልበይ እሾኽ ከይትበቁል። እዚ ንሪኦ ዘለና ግዜ ኸዓ ጸገም እዩ። ኣብ ውሽጥና ብልዕሌና ብዙሕ እዩ ንርአ፣ ብዙሕ እዩ ዝስማዕ። እግዚኣብሔር ግን ክርኢ ከሎ፣ "እዋይ እሾኽ ደሎ ኣብ ልብኻ" እብል። "እዋይ እሾኽ ደሎ ኣብ ልብኺ።" ኣብ ነህምያ ምዕራፍ 9 ኩሉ ሳዕ ዝገርመኒ ኣገላልጻ ኣሎ። ከም ነህምያ ርእስና ክንርኢ። ኣብታ ምዕራፍ 9 ብሕልፊ ቁጽሪ 30 እንድሕር ርኢና፣ ህዝቢ እስራኤል ስለምንታይ እዩ በቶም ባቢሎናውያን ኣምላኽ ከለዎምሲ ጣዖት ዘምልኽ ንጉስ 70 ዓመት ረጊጽዎም፣ 70 ዓመት ቀጥቂጥዎም፣ 70 ዓመት ተሳቂዮም። እሞ እዚ ኣምላኽ እዚ ኣሕሊፉ ስለምንታይ ሂብዎም እንድሕር ኢልና፣ ኣብታ ነህምያ ምዕራፍ 9 እታ መልሲ ንረኽባ። ሎሚ እግዚኣብሔር ካብ ውሽጥና ሲ ሓቂ ንዛረበሉ ጸጋ ይብዝሓልና። ኣሜን በሉ ብሩኻት። ንሰብ ክንብል ንተሓላለፈሉ፣ ንሰብ ክንብል ሓቂ ንደፍነሉ ወለዶ ኢና ዘለና። ካብ ደቅና ጀሚሩ እዩ እቲ ውግእ ዘሎ። ካብ ዝወለድናዮም ቆልዑ ኣብ ዘይንደልዮ፣ እግዚኣብሔር እንዳጸልኦ፣ እግዚኣብሔር ዘይደልዮ ምዃኑ እንዳፈለጥና፣ ኣብ ደቅና ዘሎ ጸገም እዩ ኣዝዩ ዝዋግኣና ዘሎ። እግዚኣብሔር ግን ብባህሪኡ ኣይልወጥን። እግዚኣብሔር ብባህሪኡ ኣይልወጥን። ኣብ ምዕራፍ 9፣ ነህምያ ምዕራፍ 9 ቁጽሪ 30 እንድሕር ምሳይ ኣሊኹም፣ ብዙሕ ዓመታት ድማ መን ኣሎ ዘንበበ? እንታይ ኢላ ትብል? ዓው በሉ እስከ። ብዙሕ ዓመታት ድማ መን እዩ ከምኡ ዝብል ዘሎ? እግዚኣብሔር እኳ እዩ ከምኡ ዝብል ዘሎ። ብዙሕ ዓመታት ተዓገስካዮም። ብነቢያትካ ጌርካ እውን ተዛረብካዮም። ግን እዝኖም ሎሚ እዝንና ተመሊሰን ኣለዋ። ነዚ ቅዱስ ቃል ክንሰምዕ እዝንና ተኸፊተን ኣለዋ። ግዜ ክነሕልፍ መኸዲ ስኢንና ኣይኮንናን መጺእና ዘለና። እዚ ጥዑም ኣምላኽ ዝብለና ክንሰምዕ ብትዕግስቱ ብዘብጺሑና ኣሎ። ፍጹማን ኮይንና ኣይኮንናን። ብትዕግስቱ እንወድቕ እተሰኣና፣ ክንደክም ሓይሊ ኾነና፣ ተስፋ ክንቆርጽ ከለና ኣጸናንዓና። ብትዕግስቱ ኣብዚ ኣብጺሑና ኣሎ። ሕጂ ክንሰምዖ ናትና ግደ እዩ። ግን ኣብታ ቁጽሪ 31 ግን እቲ ጥዑም ኣምላኽ ሎሚ ናተይን ናትክን ኣምላኽ ኣብታ ቁጽሪ 31 እንታይ ይብል? ግናኸ ንስኻ እስከ በሉ። ንዓይ ንዓኹም እኳ እዩ። እዚ ለውሃት እዚ ዘብጺሑና፣ እዚ ምሕረት እዚ ጠጠው ኣቢሉና ዘሎ። ሓኪም ደይህበና፣ መንግስቲ ኣምላክ ደይህበና። ኣደይ ብህይወት ከላ ጎይታ ምስ ተቐበልኩ፣ እቲ ዝዓቢ ውግእ ዝገጠመትኒ ንሳ እያ። ሕጂ ሓደ ግዜ ኣብቲ ቤተ መንግስቲ ንስራሕ ኣትየ ነይረ ምስ መንግስቱ ሃይለ ማርያም። ዳሕራይ መፅአ ገዛ፣ "ሎሚ ቤተ መንግስቲ እየ ውዒለ" ገለ ኢለያ። ሕጂ ዘላግፅ ዘለኹ ይመሲልዋ። "ካብ ብመኣስ ዳ ኢኻ ተላግፅ ጀሚርካ?" ትብለኒ። "ኖ፣ ኖ፣ ብሓቂ ውዒለ እንድየ።" ሕጂ እቲ ጸገም ዘሎሲ ንእግዚኣብሔርሲ ከመይ ጌርኩም ኢኹም? ውሉድ ኣምላኽ ኢና፣ ተባረኽ፣ ተባረኽ ትብሉናሲ ድፍረት እዩ። ዝደፈርና እዩ ዝመስሎም፣ ስለዚ የብርሃሎም። ብኣእምሮ ክትሪኦ ከለኻ ሓቂ እዩ። ኣብዚ ዓዲ ሕጂ ዋይት ሃውስ ዝኣተወ ሰብ ኣሎ ኣብዚ? እስከ ኢዱ የልዕል። ሓደ እኳ የለን። ጸገም እያ፣ ስቕ ኢልካ ኣይትኣትዋን ኢኻ። ግን እዚ ሕጂ ዘሎ ፕሬዚደንት ከ እንተዓደመካ መን ኸልክለካ? ባዕሉ እኳ እዩ ካብ ሰማይ ወሪዱ፣ ንሕና ዲና? ካብ ሰማይ ወሪዱ ባዕሉ ናተይ ኢኹም ኢሉና፣ ነቲ ኣሚኑ ዝተቐበለ። ኣሜን። ጓል መን ኢኺ? ጓል መን ኢኺ እስከ ንገርኒ። ኣሜን። ክብሪ ንኣምላኽ ይኹን። ስለዚ ንሕና ካባና ዝገበርናዮ ነገር የለን። ንሱ ዝገበሮ እዩ። ጓሳ ክኾነልና፣ ዘውፅኣና ክእትወና ንሱ ዝገበሮ እዩ። ሕጂ ኣብ ኣገልግሎት ኣትየ እግዚኣብሔር በቲ ዝሃበኒ ጸጋ ከገልግል ኣብ መሰረተ ክርስቶስ ዝበሃል ቤተ ክርስቲያን ኣገልጊለ ምስ ወዳእኩ ትመጽእ እዛ ሓብቲ። ዳሕራይ እቶም ምሳሕ ክወስዱኒ ዝኸዱ ሽማግሌታት ናትና እያ፣ እግዚኣብሔር ዝጥቀመላ፣ ድምፂ ኣምላኽ ትሰምዕ እያ፣ ስለዚ ሓደ ነገር ኣለዎ እብሉኒ። ሕራይ ኢላ መጺኣ እንታይ ትብለኒ? "ሸውዓተ ግዜ ካብ ሞት ኣውፅኤ ኣብ ዘብጻሕኩኻ ኣነ ይብለካ ኣሎ ጎይታ" ትብለኒ። ሸውዓተ ግዜ? ኣትፈልጠኒን ኣይፈልጣን እየ። ግን ክቆጽሮ ከለኹ ከምታ ዝበለታ ሸውዓተ ግዜ ካብ ሞት ተሪፈ ኣብቲ ዝነበረ ናይ ደርግ ግዜ። 16 ሰባት ብሽዑ ሻዕብያ ገለ ትግራዋይ ትግርኛ ትዛረብ ገለ ኣክብ ኣቢሎም ወሲዶምና፣ 23 መዓልቲ ብጉድጓድ እትዮምና። ክሳዕ ድጻረ ንሓደ ሰብ ደልዮም እዮም። ክስዑታይ ግን ለይቲ ለይቲ ወሲዶም ብዙሓት ቆልዑ፣ ብዙሓት ሰብኡት ቀቲሎም። ኣብታ ንሕና ተራ ትበጽሓልና ሰዓት እቲ ዝደልይዎ ሰብ ተረኺቡ። ድሕሪ 23 ንዓና ኣውፂኦምና። ሕጂ ከም ድሙስ ዕድሜኹም ነዊሕ ኢሎምና። ኣይንፈልጦን ኢና ጎይታ ሰርሕ ከም ዘሎ። ድሬዳዋ ዝበሃል ዓዲ እንዳሰራሕኩ እቲ ናይ ሶማል ጦርነት፣ ኣብ ድሬዳዋ ሲ ፈጺሙ ፖሊስ ማን ወታደር የለን። ሕጂ ሶማል መጽያ፣ ብጅቡቲ መጽያ። ነቶም ኣብ መስሪያ ቤት ዘለና ሰባት ከክንዲ ዝቑመተይ ዝኸውን ደይንፈልጦ መሳርያ ስቕ ኢልኩም ሓዝዎ ኢሎም ኣብቲ ትሕቲ ኤርፖርት ኣሰሊፎምና። ብጅቡቲ እያ ትመጽእ ነይራ። ሕጂ ምስ መሰየ ጉድጓድ ክዒትኩም ደቅሱ ኢሎምና፣ ደቂስና። ኣብቲ ሃሩር እዩ፣ ጸገም የብሉን። ንሕና ደቂስና ከለና ሶማል ብድሕሪት ኣትያ ነቲ ኤርፖርት እንዲዳቶ። ንጎ ተሳእና፣ እንተተሳእናስ ይተክኽ። ክንሕሉ እኳ ኢና ኸይድና። እቲ ዘገርም ግን እዚ ንሕና ደቂስናዮ ዝነበርና ከምዚ ምሽግ ዝኹዓትናዮ ካብዚ ናብዚ እንበሎ እሞ እተን ታንክሲ በዛ ጥቓና እየን ሓሊፈን። ኣብቲ ጉድጓድ ከለና እኮ ረጊጾምና እንተዝኸዱ ሶም ኣይርእዩናን እዮም። ኣብኡ ምተቐበርና ሰብ እውን ኣይምፈለጠናን። እዚ ኩሉ ግን ደሓር እዩ ዝርዳእካ፣ እግዚኣብሔር ሓለውኡ። ካብ ድሬዳዋ ንሃረር ክኸይድ ከለኹ ተኣዚዘ ሽዑ ኣብ ሓንቲ ድልድል በጽሕ እንዳወረድኩ ቁልቁለት እያ፣ እንዳወረድኩ ክኸይድ ከለኹ ነታ ድልድል ክኣትዋ ምናልባት 10 ገለ ሜትሮ ክኸውን ተሪፉኒ ከሎ ቁልቁለት እዩ ዝኸይድ ዘለኹ። ለካ ለይቲ ሶማል ነቲ ድልድል ፈንጂ ገይሮምሉ። ኣብታ ኣፍ ደገ ክበጽሕ ከለኹ ሰማይ ምድሪ ተናቓኒቑ። እታ ሒዘያ ዘለኹ ላንድ ሮቨር ኣብ ኣየር ከይዳ ኣብታ ሕሩስ ከይዳ። 15 መዓልቲ ከይተበራበርኩ። ስለዚ ብዙሕ እተን ሸውዓተ ሲ ናይ ብሓቂ እግዚኣብሔር ኣነ ኸኣ ረሲዐዮ። እግዚኣብሔር ብኣ መጺኡ ግን ኣነ ይፈልጥን ኣይፈልጠካን እየ፣ ግን እግዚኣብሔር ሸውዓተ ግዜ ዘድሓንኩኻ ኣነ እየ በልዮ። የነቓቕሓና እኮ እዩ። ፈንጠር ፈንጠር ክንብል ከለና ብዘይሓሰብናዮ መገዲ እግዚኣብሔር ጥዑም ኣምላኽ ይባረኽ። ክብሪ ንኣምላኽ ይኹን። ሸውዓተ በሉ እስኪ። እዛ ሸውዓተ እንታይ ከም ዝኾነት ትመጽእ ኣላ። ዓላማ ኣለዎ። ምናልባት ኣብዘን ሸውዓተ ዝመጽኣ መዓልቲ ታሪኽ ትሰርሓልኩም ሰባት ኣለኹም። ኣሜን ዶ? እንተ ሒዝኩሞ ኢኹም። ናይ እግዚኣብሔር እንድሕር ኮይኑ ተቐበልዎ፣ ናተይ እንተኾይኑ ኸኣ ጸገም የለን። እዚስ ናትካ እዩ ፓስተር ኢልኩም ሕልፍ በልዎ። ዝኽልክለኩም የለን። ጥራሕ ኣይትጽልኡኒ። ኣይተፈቕደልኩም ንኸኣ ንዓይ ክትጸልኡ። ተፈቒዱ ድዩ? እሾኽ እያ። ኣባኺ እሾኽ የለን። ኣሜን። ህዝቢ እስራኤል ክዛረቦም ከሎ እግዚኣብሔር ብነቢይ ሆሴዕ፣ ከነስምረላ ክንጽሊ ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። መንፈስ ቅዱስ ስሙ ብሩክ ይሁን። ኦኬ፣ ኣራይ። ሰማዕ ኣለኹ እግዚኣብሔር። መን ይዛረብ? እግዚኣብሔር ይዛረብ። ሓቂ ድዩ እግዚኣብሔር ዝዛረቦ ትብሉ ሰባት ሰማዕ ኣለኹ። ኣይ፣ እሱሞ እንድሕር ሕቶ መጺኡ ክተሓላልፍ ኢኹም። ከምቲ ኣነ ቀጨውጨው ዝብላ ዝነበርኩ ቀጨውጨው ክትብሉ ኢኹም። ክሓልፈኩም እዩ፣ ግዲ የብልኩም። ሓደ ኣገልጋሊስ ኣብ ካናዳ ብኣምሓርኛ እዩ ዝዛረብ። ተዉ ግዲ የላችሁም እብል። ኢሉ፣ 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 ተዉ ግዲ የላችሁም ይቕስቅሶም። ኣነ ፈትየ እያ፣ ብትግርኛ ኸኣ እንታይ እየ ድብላ ሕጂ? ግዲ ይብልኩምኒ። ኮፒ ገይረ። ሓወይ፣ እዚ ጸገም የለን። የሱስ ጎይታ እዩ። ከኣል እዩ። ተዉ ግዲ የላችሁም እብል እሞ፣ እቲ መልእኽቲ ሲ እንታይ ሽሙ እንድዩ ተቐበልዎ፣ ናይ እግዚኣብሔር እዩ ማለት እዩ። ተዉ ግዲ የላችሁም እብል። ተሰማሚዓትኒ። ሓደ ሓደ ግዜ ኳሕ እንዳበልና ተዘይቀስቂስና ጸገም እዩ ዘሎ። ስለዚ እግዚኣብሔር እዩ ዝዛረበና ዘሎ ኢልና ኢና ንኣምን። ከምቲ ክብሎ ዝፈተንኩ ናይ እግዚኣብሔር እዩ ኢልኩም ድሕር ኣሚንኩም ተቐበልዎ። እዚኣ ናይ ፓስተር እያ ትልኩም ከኣ ደርብይዋ። እዚ ጸገም የለን። ኣነ ግን ከምቲ ዝበለኒ ክብል እየ ቀሪበ ዘለኹ። እሱ እንዲ ሕጂ ናባና በፂኡ ዘሎ። ክብሪ ንኣምላኽ ይኹን። ሆሴዕ ምዕራፍ 10፣ ሕጂ እውን ኣብታ ምዕራፍ 10 ሕጂ ቁፅሪ 8 እያ እውን። ንህዝቢ እስራኤል እዩ በቲ ግዜ እቲ፣ እወ፣ ሎሚ ንዓና። እቲ በረኽቲ ቦታ ኣዌን ሓጢኣት እስራኤል እውን ይጠፍእ። ኣብ ልዕሊ መሰዊኦም እሾኹን ተኾርባን ይቦቅል ይብል። ሕጂ እሞ ኣብ ልዕሊ መሰዊኡ እሾኹን በቃ መይታ ማለት እኮ እዩ። ሕጂ እታ ኣብ መሳፍንቲ ዘንበብናያ ኣስተውዒልኩም እንተኾይንኩም ሲ፣ እቲ እሾኽ እንታይ ኢልዎም? ኣብ ትሕተይ እሾኽ ትፈልጡ ዶ? ክንዲ ናተይ ቁመት ኣለዎ ድዩ? እ? ኣብቲ ምድሪ እዩ ዘሎ። ሕጂ እቲ ኦም እሞ ረኣይዎ፣ ኣብ ትሕቲ እሾኽ ክኣቱስ ሓመድ ክኸውን ኣለዎ። ነዚ ትምነ፣ እስኪ ቅባት ሒዘ ከርተት ኣይብልን እየ በሉ። እስኪ በሉ። ቅባት ሒዘ ኣለኩ እኮ፣ ሂቡኩ እኮ እዩ መንፈስ ቅዱስ። ቅባት ሒዞም ግን ሕጂ ክርተት ዝብሉ ክትርኢ ከለኻስ የሕዝነካ። ኣይንብልን ኢና ቅብኣት ሒዝና። እዞም ኣእዋም ግን ከርተት ቅብኣት ሒዞም። ኣውሊዕ፣ ዞር በሉ። እሾኽ ዞር በል። ኣሜን። እሾኽ ከም ኣውሊዕ፣ ከም በለስ፣ ከም ወይኒ ገይሩና ኣሎ ሎሚ። ኣሜን እስከ በሉ። ነታ ናይ ክርስቶስ ዝሃበኪ ጸጋ፣ ዝሃበካ ቅብኣት ሒዝካ ኮለል ኣይብልን እየ በሉ እስኪ። ቅብኣት ሒዘ ኮለል ኣይብልን እየ። ንሱ ኮለል ይበል እምበር፣ እቲ ጸላኢ ቅብኣት ዘይብሉ፣ እሾኽ ጥራሕ ዘለዎ። ንስኺ ግን ሃሌሉያ፣ መንፈስ ቅዱስ ተባረኽ። እዞም ኣእዋም እዚኦም ግን ኮለል ቅብኣት ሒዝካ፣ ንጉስ ደሊኻ፣ እቲ ናይ ንጉስ ነገስታት መሕደሪኡ ገይሩና ኮለል ኣይንብልን ኢና። ኣብቲ ቤተ መቕደስ እሾኽን ኣመከላን ክበቁል ከሎስ ሓደጋ እዩ። ምኽንያቱ መንግስቲ ኣምላኽ ምዃን ጠጠው ኣቢሉ ኣሎ ማለት እዩ። ምኽንያቱ ኣብ መንግስቲ ኣምላኽ እሾኽ ስለ ዘይትበቁል። ሎሚ እግዚኣብሔር ከንድዶ እዩ። ብዙሕ እሾኽ ክነድድ እዩ። ኢየሱስ ጎይታ እዩ። ኣነ ከመይ ዝርዳእታ ሳእንኻ እንታይ ኢልዎ ጎይታ? ሳእንኻ የውፅኣዮ ኢሉ። ስለምንታይ? ካብታ ዝነበራ ቦታ እቲ መሬት እንዳረገፀ ብሳእኑ ዝመፀሉ መሬት፣ ኣብቲ ሳእኑ እቲ ናይ መርገም ናይ እሾኽ ቦታ እዩ ኣሎ። ኣብታ ሕጂ ክረግፃ ዘለዎ ግን ተቐዲሳ እያ። እግዚኣብሔር ብሓዊ ቀዲስዋ እዩ። ስለዚ እቲ ርስሓት ናይቲ ጫማ ኣብቲ ዝተቐደሰ ከይመፅእ እግዚኣብሔር እንታይ ኢልዎ? ኔው በሎ። እሾኽ ኔው በሎ በሉ እስከ። በቃ ቂም ኔው በሎ በሉ። ኣሜን። ዘይምቅብባል። ኣነ ዝብል ነገር እሾኽ እዩ። ንትሕትና ዝቃወም ነገር፣ ንትዕግስቲ ዝቃወም ነገር እሾኽ እዩ። ብሓንሳእ ኣይከውንን እዩ፣ ግን ንፍለጦ። እሾኽ ምዃኑ ንፍለጦ። ተወጊኡና ጸገም እዩ፣ ንሰብ ተወጊእና እውን ጸገም እዩ። ግን እግዚኣብሔር እንታይ ድብል ኣሎ? ኣብ መንግስተይ ግን እሾኽ። መንግስቱ ኸዓ ንስኺ ኢኺ። መንግስቱ ኸዓ ንስኻ ኢኻ። ስለዚ ኣባይን ኣባኹምን እሾኽ ኣይበቁልን እዩ። ሎሚ እግዚኣብሔር ምናልባት ብዝተፈላለየ ብናብራ ብጥዕና ዝመስል እንተሎ፣ ተስፋ ዘቑርጽ እንተሎ፣ ክህሉ ኸዓ እዩ፣ ግዲ ብዛ ዓለም ኢና ዘለና። ግን እግዚኣብሔር እንታይ ድብል ዘሎ? ኣይበቁልን እዩ። ሰይጣን ይፍትን ይኸውን፣ እግዚኣብሔር ግን ኣሕሊፉ ኣይህብን እዩ። ነህምያ ከም ዝበለና፣ እዚ ኩሉ በዲልናካ፣ እዚ ኩሉ ተዓጊስካና፣ እዚ ኩሉ በደል ፈጺምና፣ ግን ኣይሓደግካናን። ኣይሓድግክን እዩ። ኣይሓድገናን እዩ። ከምቲ ኣብ ውሽጥና ዝበቁል እሾኽ ዝተፈላለየ ግዜ ቀደም ጠፊእና ምሃለና። ምሕረቱ ግን ኣብዚ ኣብፂሑና ኣሎ። ሓለውኡ ግን ኣብዚ ኣብፂሑና ኣሎ። ስለዚ ብእምነት ረኣይዎ፣ እዛ እሾኽ ኣብ ህይወትና ዝተፈላለየ ከምቲ ክብሎ ዝፈተንኩ እናቓቕሎ ኣሎ እግዚኣብሔር። እዚ ንኣትዎ ሓድሽ ዓመት እሾኽ ተፀሪጋ እያ ትኣትዋ። ንሽሮ ንበርበረ ኣይኮነን ደሳግረና እግዚኣብሔር። ዓላማ ኣለዎ። 2022 ኣብ ዓለም ካብዚ ሕጂ ንሪኦ ዘለና ዝገደደ እዩ ዝኸውን። ምንም ሕቶ የለን። እቶም ደቁ ግን ዝሓሸ ዝበለጸ እዩ ዝኸውን። ንዓይን ንዓኻትኩም ግን ባዕሉ እዩ ሓላፊነት ዝወስዶ። ከሳግረና እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣብ ሮሜ ምዕራፍ 14 ኣንቢበ ሓጺር ጸሎት ክንጽሊ ኢና፣ ከምቲ ዝሃበኒ እግዚኣብሔር። ኣብ ምዕራፍ 14 ኢየሱስ ጎይታ እዩ። ክብሪ ንኣምላኽ ይኹን። ካብዚ ዘላ ሓንቲ ነብሲ እግዚኣብሔር ኣስምዓኒ ኣሎ ድምፂ። ኣብዚ ኮፍ ኢልኪ ወይ ኣብዚ ኮፍ ኢልካ ኣብ ደገ ትጽልየሉ ነገር ኣሎ። ዘተሓሳሰበኪ ወይ ዘተሓሳሰበካ ነገር። እግዚኣብሔር እስኻ ኣይትበጽሖን ኢኻ። ንኣምላኽ ጥራሕ ኢኻ ትሓቶ። እግዚኣብሔር ግን በጺሐ ይብል ኣሎ። በጺሐ ይብል ኣሎ። በዛ ሰዓት እዚኣ ካብዚ ዘለኹሞ ወጻኢ ዝኾነ ኣብ ውሽጥኹም ንእግዚኣብሔር ተዛረብኩሞ ሰባት እሱ ሰሚዑኩም ሰሚዑና ኣይነግርን ኣሎ። ስለዚ በጺሑ ኣሎ በሉ እስከ። በጺሑ ኣሎ። ርሑቕ ዝመስለኩም እሞ ንእግዚኣብሔር ከኣ ተቕርብሉ ዘለኹም መልሲ ህብ ኣሎ እግዚኣብሔር። በጺሐ እብል ኣሎ። ኣሜን እያ። ካልእ ነገር ንብሎ ነገር የለን። ዝኣመነ ኣሜን ክብል ግደ ኣለና። ሮሜ ምዕራፍ 14 ቁጽሪ 17፣ ምናልባት ክሳብ 19 እውን። ቁጽሪ 17፣ መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብልዕን መስተን ኣይኮነትን እብለና ኣሎ። እዚ ብልዕን መስተን እንዲ ከረውረው ደብለና ደሎ። ኣብ ዘይንደልዮ ነገር እንዳወሰደ እሾኽ ብእሾኽ ክትገብረና፣ ብዓሌት ብፖለቲካ ደባልዓና። ካልእ እንታይ ኣለዎ? እታ ብልዕን መስተን እያ እኮ ጸገም ደለዋ። እግዚኣብሔር እንታይ ኢሉስ? ድበልዕን ድሰትን ኣይሰኣኩን፣ ተመስገን ድብል ግን ውሒድኒ ኣሎ ኢሉ። ብልዕ ውዕል እሞ ጽባሕ ከኣ መሊስና። እዚ ናትና ባህሪ። መንግስቲ ኣምላኽ ግን ኣብ ውሽጥኻ ኣላ። እሾኽ ደይብላ መንግስቲ ኣምላኽ ኣብ ውሽጥኻ ኣላ። ኣሜን ዶ? እወ፣ በሉ እንዲ ሕጂ እሳ ተሳሚዕና እንዲና፣ ፈውሲ እንድያ በሉ ክንብል ከለና ተፈቒዱልና እዩ። መንግስቲ ኣምላኽ መንግስቲ ኣምላኽሲ ብመንፈስ ቅዱስን ብጽድቅን ሰላምን ሓጎስን እያ እምበር፣ እሱ እኮ እዩ ክንጅምር ከለና ኣብ ልዕሌና ዝሰፍፍ ነይሩ። ሰላም፣ ሓጎስ፣ ዕረፍቲ፣ ፈውሲ፣ መልሲ። እንድሕር ከምቲ ቃል እግዚኣብሔር ብቓል መንፈስ እግዚኣብሔር ንሰማማዕ ኮይንና፣ ሎሚ ምሸት መልሲ ሂቡኒ ጎይታ በሉ። ኦ፣ ኣይተቐበልኩማን ማለት እዩ። ደይተኣምኑ እንታይ ገደሰኩም? እቲ መልሲ እኮ ሕጂ ረኸብኩሞን፣ ግን ተቐቢልኩም ኣለኹም። ኣሜን ዶ? ናይ እምነት ሰባት ንኹን። ሓንቲ ወይ ምስ ፓስተር ስንዘራረብ ነይርና። ጓላ ምስ ፈወሰላሲ ንጎይታ እንታይ ኢልዋ? "ኪዲ ከም እምነትኪ።" ጓልኪ ተፈዊሳ እኮ ኣይኮነን ዝበላ። "ከም እምነትኪ ይኹነልኩም።" ሕጂ ንሳት ሓንቲ ነገር ጥራሕ እያ ነይራታ፣ ጓላ ክትፍወስ። እቲ ጎይታ ዝሃባ ግን ወሰን ኣይነበሮን። "ከም እምነትኪ።" ፀሓይ ጠጠው በሊ ተትብላ እኮ ጠጠው ምበለት። ፈቐዶ ገዛ ኸይዳ ዕዉራት እንዳረኣየት ዓይንኻ ክከፈት ተትብል እኮ ምተኸፍተ። ወሰን ኣይሃባን ነይሩ። ኣይተረዳእቶን ግን። እሳታ ናይ ጓላ ምሕዋይ ጥራሕ እንድያ ትርኢ ነይራ። ጓላ ሓውያ እቲ ዝመስል ክብሪ ናይ እግዚኣብሔር ኣብ ልዕሊኣ ፈሲሱ ኣይፈለጠቶን። ኣይተጻሕፈን ድሕሪኡ። እምበር ብጣዕሚ ዘቕንኣኒ እቲ ቃል ክርኢ ከሎ፣ ዋይ፣ ከም እምነትኪ ይኹነልኪ ኢሉ ሂብዋ። ደረት ዘይብሉ። ሎሚ ከም እምነት ክኹነልና ክንብል ከለና ኣብቲ ሕቶና ጥራሕ ጠጠው ኣይንበል። ዝሓለፈ ነገር ኣሎ። ዝሓልፍ ነገር ኣሎ። ኣብኡ ንእቶ፣ ንውፃእ፣ ንረዳኣዮ። እምበር እታ ዓቐብ ውፂና ወይ ከዓ ቁልቁለት ወሪድና ንብላ ንርዳኣ ጥራሕ ውሱን ሃሌሉያ ንብል። እሱ ግን ኖ፣ እሱ ደኣ ቀሊል እንድዩ። ኣምላኽ ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሎሚ ምሸት እግዚኣብሔር እንታይ እዩ ድብል ዘሎ? ኣብ መንግስቲ ኣምላኽ እሾኽ ኣይትበቁልን እያ። ስለዚ መንግስቲ ኣምላኽ ንሕና ኢና፣ ወኪልና ኣለና። መንፈስ ቅዱስ ኣባና ሓዲሩ ኣሎ። ቀዳማይ ቆሮንቶስ ምዕራፍ 6 ብዋጋ ከም ዝተዓደግና ቤተ መቕደስ መንፈስ ቅዱስ ምዃንና ገሊጹልና ኣሎ። እዚ ብእምነትና እዩ ክግለጽ ዘለዎ። ሕጂ ብግሪክ ስለ ዘይተባህለ ወይ ከዓ ብላቲን ስለ ዘይተዘርበ ወይ ከዓ ወዘተ ወዘተ ዝበሃል ነገር ዘይኮነስ፣ ከምታ ዘላታ ግልጽቲ ንጽህቲ ቤተ መቕደስ እግዚኣብሔር ኢና። ኣሜን ዶ? ሓደሽቲ ዘለኹም ኣይመስለንን፣ ግን እንተለኹም እሳ እያ እታ ምስጢር። እግዚኣብሔር ዝገበሮ ካብ ሰማይ ወሪዱ መንግስቱ ከካፍለና ወኪሉ ክንከውን ዕድመን ጥዕናን ሂቡ እዛ ምድሪ ኣብዚ ኣብፂሑና ኣሎ። ስለዚ ኣብ ልብኺ እሾኽ ኣይብቀል፣ ኣብ ልብኻ እሾኽ ኣይብቀል። እንተሎ ከዓ ሕርኽርኽ ዝብል እግዚኣብሔር ሎሚ ኣንድዶ እብለካ ኣሎ፣ ኣንድድዮ እብለካ ኣሎ። ብኡ ኢና ክንጅምር። ምናልባት ጽባሕ ድሕሪ ጽባሕ ከዓ እግዚኣብሔር እዚ ሕጂ ዝበሎ እንድሕር ኣብ ህይወትና ርእዩ፣ እመኑኒ፣ ዝገብሮ ነገር ኣለዎ፣ ዝሰርሖ ነገር ኣለዎ እግዚኣብሔር። ኣጽርዩ እግዚኣብሔር ዝሰርሕ። ብናይ ሰብ ዓይነት ኣካይዳ ኣይከይድን እዩ እግዚኣብሔር። መጀመርያ ጽርይ ኣቢሉ እቲ ጽሩይ ዝኾነ ነገር ሽዑ የፍስሶ። ኣምላኽ ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ንዘለኣለም ጎይታ እዩ። ክንጽሊ ኢና። ምናልባት ብዛዕባ ጥዕናኹም ክጽለየልኩም ትደልዩ ሰባት፣ ኣብዚ ቀደሙ ኣይኮንኩን ዝብል፣ ኣብ ዘለኹሞ ግን ኢድኩም እንተልዒልኩም፣ ከምቲ ቃል እግዚኣብሔር ዝሃበኒ ክጽልየ ማለት እዩ። የሱስ ጎይታ እዩ። ምኽንያቱ እግዚኣብሔር በታ ዘርኣየና ልማድ እንዳኾነ ኸይድ ኣሎ። ወፂእኩም ኣብዚ ኢድኩም ገለ ኣይኮነን፣ ንዓይ ከምኡ ይበለንን። እቲ ቃል እየ ዝለ፣ ቃሉ ልኢኹ እንታይ ኢሉ? ቃሉ ልኢኹ፣ ቃሉ ልኢኹ ፈዊሱኒ በሉ። ቃሉ ልኢኹ እምበር ፈወሶም እሞ ንዓ ንኻልኦት እዩ። ንዓኺ ንዓይ ግን እግዚኣብሔር በዛ ምሸት እዚኣ ቃሉ ልኢኹ ፈዊሱኒ። ምናልባት ብጥዕናኹም ኣብ ቅድሚ ኣምላኽ ክትቀርቡ ሎም ምሸት ክጽለ ትደልዩ ውሽጥኹም እግዚኣብሔር ዘተሓሳሰበኩም እንተሊኹም፣ እሱ እዩ ነቲ ዋና ክንጽልየሉ ዘለና። ክብሪ ንኣምላኽ ይኹን። ስለዚ እንድሕር በዚ ነገር እዚ ንሰማማዕ ኮይንና ኣብ መወዳእታ ንዕኡ፣ ነቶም ኢዶም ወይ ከዓ ንእግዚኣብሔር ኣብ ቅድሚ ኣምላኽ ኢዶም ዘለዓሉ፣ ንዕኦም ክጽሊ እግዚኣብሔር ዝበለኒ ነገር ኣሎ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሕራይ እጸለየለይ ኣብታ ዘለኹማ ብዙሕ ጸገም የለን። ኢድኩም ጥራሕ ኢኹም ተልዕሉ ንጎይታ ተርእይዎ። ኣይፈልጦን ማለት ኣይኮነን፣ ወይ ከዓ ዘይረኣየኩም ማለት ኣይኮነን። ንምስክር ግን በታ ዘይፈልጥ ሰብ እግዚኣብሔር ክዛረብ ምስክር ስለ ዝኾነ፣ ንዓኸትኩም እቲ መልእኽቲ ከጽንዓልኩም ደኣ እምበር ዝፈልጦ፣ ኩሉ ዝፈልጦ ኣምላኽ እዩ። ነዚ ተርእዩኒ፣ እቲ ኣእዳውኩም ማለት እዩ። ጽለየልኩም ዝደሊ ሰባት ሕራይ ኣምላኽ ይመስገን። ቃሉ ልኢኹ እንታይ ኢልና? ቃሉ ልኢኹ ፈዊሱኒ። ክብሪ ንኣምላኽ ይኹን። እታ ናይ ፈውሲ ቃል ንዓይ ዝሃበኒ ሕጂ ከምዛ ሒዝኩማ ዘለኹም ኣብቲ ዝሕመኩም ወይ ከዓ ዝስምዓኩም ነገር የማናይ ኢድኩም ኣቐምጡ እሞ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። እቶም ሕጂ ምሳይ ኢድኩም ዘርኣኹም ንሰባት፣ ሃሌሉያ። ከምቲ ንሓኪም ክንቅበሎ ኩሉ ነገርና ነቕርበሉ፣ ንእግዚኣብሔር ከዓ ሕጂ ብእምነት ብቓሉ፣ ቃሉ ልኢኹ እቲ ክብለና ዝደለየ ነገር ክብለና፣ ከንብቦ እየ እቲ ቃል፣ ትሕዝዎ ኢኹም ንስኻትኩም። ክብሪ ንኣምላኽ ይኹን። ኢየሱስ ክርስቶስ ከዓ ክፍውስ እዩ። መንፈስ ቅዱስ ኣብ ልዕሌና እንዲ ዘሎ፣ ስለዚ ሰሪሑ ወይ ከዓ ኣስሚዑ ክኸይድ እዩ ማለት እዩ። ሕጂ እታ ፈውሲ ኮይና፣ ንስኻትኩም ኣነ ክብል ከለኹ ቀስ እንዳበልኩ ብልብኹም እቲ ቃል በልዎ፣ ተቐበልዎ ማለት እዩ። ንእግዚኣብሔር ተዓጊሰ ተጸበይኽዎ፣ በቲ ትሓልፍዮ፣ በቲ ትወጾ ትኣትዎ፣ ትዕግስትኺ ክሳዕ ዝውዳእ ዝመስል ንእግዚኣብሔር ተጸቢኽዮ። ሎም ምሸት ግን መልሲ ሒዙ መጺኡ፣ ፈውሲ ሒዙ መጺኡ። ንእግዚኣብሔር ተዓጊሰ ተጸበይኽዎ፣ ሎሚ ግን ፈውሲ ሒዙ መጺኡ በሉ ኢኹም። ፈውሲ እዩ ሕጂ እግዚኣብሔር ኣብ ውሽጥኹም ዘለዎ። ንእግዚኣብሔር ተዓጊሸ ተጸበይኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ እዩ። ስለዚ ሰሚዑ መልሲ ህብ ኣሎ ማለት እዩ። ኣብቲ ዝሕመኩም ይኹን፣ በቲ ትሓምዎ ዘለኹም፣ በቲ ዘተሓሳስበኩም ወይ ከዓ ሓኪም ዘመላኸተኩም ነገር እንተሎ፣ ከምቲ ንሓኪም ሰሚዕኩም ዝባህረርኩሞ ወይ ከዓ ዘተሓሳሰብኩሞ፣ ሎሚ ክትጸናንዑ እግዚኣብሔር ሰሚዑኪ ኣሎ። እግዚኣብሔር ሰሚዑካ ኣሎ። ደኒኑ፣ ዝገርም እኳ እዩ። ምእንታኺ ደኒኑ፣ ምእንታኻ ደኒኑ። ሓድሽ መዝሙር ምስጋና ንኣምላኽ ኣብ ኣፈይ ኣንበረ። ኣሜን በሎ ብሩኻት። ሓድሽ መዝሙር። ሕጂ ኩሉ ሳዕ ኣንታ ኣምላኽ ደብለና ድሕምመና ነገር ክንዝምር ብዙሕ ኣይጥዕመናን እዩ። እግዚኣብሔር ግን ሓድሽ መዝሙር ከዘምረኪ እዩ። ሓድሽ መዝሙር ከዘምረካ እዩ። ፈውሲ ልእኽ ኣሎ። ኣንደበትካ ክኽፈት፣ ንእግዚኣብሔር ክብሪ ድምፂ ከተስምዕ ፈውሲ ሓልፍ ኣሎ። ፈውሲ ሓልፍ ኣሎ። መንፈስ ቅዱስ ብቓሉ ሕጂ ብልዕሌኻ ኣሎ። ሕጂ ብልዕሌኻ ኣሎ። እግዚኣብሔር እዩ ብቓሉ ዝዛረብ ዘሎ። እግዚኣብሔር እዩ ብቓሉ፣ መቸም ቃሉ ልኢኹ ፈውሱ ተሰማሚዕና እንዲና። እግዚኣብሔር በዚ ሰዓት እዚ እቲ ዝደልዮ ክገብር፣ እግዚኣብሔር ብህድኣት ክመጽእ፣ ማዕበል ዝመስል ነገር ኣሎ፣ ንፋስ ዝመስል ነገር ኣሎ፣ ዓቐብ ቁልቁለት ኣሎ። እግዚኣብሔር ግን ብዘይሓሰብናዮ መገዲ ብህድኣት ሰተት ኢሉ መጽእ። ኣብታ ዘለኽያ ሰብ ደይረኣዮ፣ ሰብ ደይሰምዖ፣ እግዚኣብሔር ኣብታ ጥቓኺ ቅርብ ኢሉ ኣለኹ ይብለኪ። ኣለኹ ጓለይ ይብለኪ። ኣለኹ ወደይ ይብለካ። መልሲ ክህበካ ኣብ ጥቓኻ። እዚ ናትና እምነት እዩ ዝውስኖ። እተው፣ ኣብቲ እምነት እተው። ሕጂ ሰብ ኣይኮነን ዝዛረብ ዘሎ፣ ንዓይ ግደፉኒ፣ ርስዑኒ። ንስኻ ኢኻ ትዛረብ ዘለኻ። ሕሹኽ ክትብለኒ መጺእካ ኣለኻ። ብመንፈስካ ኣብ ልዕለይ ኣለኻ። መሕደሪኻ ዝገበርካኒ ኣምላኽ ኣይትሓድገንን ኢኻ። ጸዊዐ ኣይሓፈርኩን፣ ለሚነ ኣይሰኣንኩን፣ ንስኻ ስለ ዘለኻ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኩላህና ሓፍ ንበል እሞ ምስቲ ሰዓት ክንከይድ። ሕጂ ኣዋጅ ኣዊጅና ክንውድእ ኢና። ከምቲ ኩሉ ሳዕ ንገብሮ፣ ኣዋጅ ዝእውጅ ኣእዳው ልዒሉ፣ ዝጸልመተ ከተብርህ በሉ፣ ኣብዚ ኣለኻ በልዎ። ዝጸልመተ ከተብርህ ኣብዚ ኣለኻ። ሓኪም ዘይክእሎ ተኻኢሉ ክትከብር ኣብዚ ኣለኻ። ኦ ሃሌሉያ! ኣብዚ ኣሎ፣ ኣብዚ ኣሎ። ብዙርያ ብሰብ ኮነ ብመንፈስ ድቃስ ዝኸልእ፣ ክሲ ዘምጽእ፣ በረኸትካ ድሰርቕ፣ ስርሑ ከፍርሶ ኣብዚ ኣሎ፣ ኣብዚ ኣሎ። ግዜ ድወሰደ ተጸልዩ ተጸልዩ፣ እዚ እግዚኣብሔር ሲ ኣይሰምዕን ድዩ? ክሳዕ መዓስ እዩ ዘብል ነገር። ሎሚ እግዚኣብሔር መልሲ ክህብ ኣብዚ ኣሎ፣ ኣብዚ ኣሎ ምሳኺ። ኣሜን፣ ኣሜን፣ ኣሜን። ረኣዩ ሕጂ እግዚኣብሔር ካብታ ንእሽተይ እንቋቑሖስ ጫቑት ትወፅእ። ካብታ ንእሽተይ እንቋቑሖ ጫቑት ክትወፅእ እየ ድርኢ ዘለኹ። ጫቑት ክትወፅእ፣ ህይወት፣ ህይወት፣ ህይወት። ምናልባት ብዙሕ ግዜ ደኣበኪ፣ ብዙሕ ግዜ ትጸለይክሉ፣ ኣይውለድን ኢሉ ዝኣበየ እግዚኣብሔር ከውልድ ኣብዚ ቦታ ኣሎ። ሃሌሉያ! ምርኮ ክህበኪ እዩ። ተስፋ ኣይትቑረጽ፣ እግዚኣብሔር ሰዓት ኣለዎ። ኢየሱስ ጎይታ እዩ። ኣብዚ ኣሎ። ደመና ዓቑርዎ ዘሎ ማይ ክሃርም እዩ። ክሃርም እዩ ማይ። በሉ እስኪ ክሃርም እዩ በልዎ። ተንጠልጢሉ በቃ ሃርም ደኾን ኾን መጽእ ደኾን። ዋው ሃሌሉያ! ደመና ክሃርም እዩ። ከምዚ ትሕለብ ላም ጡባ ኩሉ ጸባ መሊኡ ግን ዘይተሓልበት፣ እግዚኣብሔር ነቲ ደመና ሕጂ እቲ ማይ ክለቆ እዩ፣ ክለቆ እዩ። ጸጋኺ ክግለጽ እዩ። ተጸዋዕክሉ ኣብ ፍረ ክመጽሕ እዩ። እግዚኣብሔር ሞጎስ ኮይኑ እኮ ክትወጽእ ክትኣትው ኢኺ። ኣሜን፣ ኣሜን። ብትዕቢቶም ሽምኪ ዘጥፍኡ፣ ብትዕቢቶም መን ኢና፣ ኣነና፣ ንሕና ኢና ዝብሉ እሞ ንእግዚኣብሔር ከኣ ብዙሕ ግዜ ተቕርብዎ። እግዚኣብሔር ሕጂ ክለዓል እዩ። እግዚኣብሔር ክትስእ እዩ። ሃሌሉያ። ሓንቲ ሰብ ከ ኣለኺ ብዛዕባ ወላዲት ክትጽልይ ደለኺ? ንወላዲትኪ ኣብ ቅድሚ ኣምላኽ ተቕርብያ ወይ ተቕርባ ዘለኹም? እቲ ዝወለደ ኣምላኽ ናይ ወላዲ ነገር እግዚኣብሔር ካባኺ ዝበለጸ ዝጥንቀቕ ኣምላኽ እዩ። ኣሜን። ሃሌሉያ። ዕረፍቲ ኣሎ፣ ሰላም ኣሎ። ብሕቡእ ኣብ ጸልማት ተሰዊሩ ዘሎ፣ ብሕቡእ ኣብ ጸልማት ተሰዊሩ ዘሎ እግዚኣብሔር ብግልጺ ኣውጺኡ ሓራ ከውጽኣኪ እዩ። ሓራ ከውጽኣካ እዩ። እረኣየኒ ኣሎ ሰንሰለት ክባጣጠስ። ሃሌሉያ። ርእስኺ ኣድኒንኪ፣ ርእስኻ ኣድኒንካ፣ ቅንዕ ዘብል ኣምላኽ ሎሚ ምሳኻ ኣሎ፣ ምሳኺ ኣሎ። ሃሌሉያ። ሓያል ኢደይ ኣብ ልዕሊ ህዝበይ ኢሉ እግዚኣብሔር። ሓያል ኢዱ ኣብ ልዕሊ ህዝቡ። ሓያል ኢዱ ኣብ ልዕሌኺ፣ ኣብ ልዕሌኻ ዘርጊሑ ኣሎ። ጽላል፣ ሰብ ዝሰርሖ ጽላል እኳ ንማይ ንጸሓይ ዝከላኸለልና፣ ኢድ ኣቦኺ፣ ኢድ ኣቦኻ ኣብ ልዕሌኺ፣ ኣብ ልዕሌኻ ኣሎ። ኣሎ ንበል እስከ። እታ ጽላል ዝኾነት ኢድ ኣቦይ ኣላ በሎ። ሃሌሉያ። ነመስግነካ ኣለና ኣምላኽናን ኣቦናን። ንዓኻ እግዚኣብሔር ኣቦ እልል ኢልና ኣይንጸግብን ኢና። ንዓኻ ኣመስጊንና ኣይንጸግብን ኢና። መኣዲ ቃልካ ሓሊፉ ተሪፉ እግዚኣብሔር ኣቦ ኣፍሲስካልና ኣለኻ። ዝሓመመ ክሓዊ፣ ዝሓዘነ ክጸናናዕ፣ ዝጠፍአ ክርከብ፣ ዝረሓቐ ክቐርብ እግዚኣብሔር ስራሕ እሰርሕ ኣሎ። ስራሕ እሰርሕ ኣሎ። ኣብ መወዳእታ ድገሞ ድብለኒ ደሎ 2022 ገሌኹም ብጋሻ ክትባረኹ ኢኹም፣ ገሌኹም ከኣ ብመገሻ ክትባረኹ ኢኹም። እዛ ዓመት እዚኣ እግዚኣብሔር እስከ ናይ በረኸት ዓመት እያ በሉ፣ ናይ ራህዋ ዓመት እያ በሉ። እስከ ናይ ዓለም ግደፎ፣ ዓለም ዝገደደ ነገር ኣሎ ቅድሜና፣ ግን ንህዝቡ እግዚኣብሔር ናይ ራህዋ ግዜ እያ። ተመስገን ኢልክ ትሓልፍላ ግዜ፣ ኣብ ክንዲ ምልማን ተመስግንሉ ሰዓት። ነመስግነካ ኣለና። እስከ ነዚ ጥዑም ኣምላኽ እቲ ዝግብኦ ምስጋናን እልልታን ሃቦ። ሃሌሉያ።